እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 31 ሓምለ 2015 ዝተዳለወ መደብና እዚ ዝስዕብ እዩ። ፈለማ ከም ልሙድ ዕለታዊ ዜና ክቐርብ እዩ። ካብኡ ቀጺሉ ኸኣ ለውጢ ይዱንግ እምበር ኣይዕገትን ብዝብል ኣርእስቲ ዝተዳለወ ጽሑፍ ክስዕብ እዩ። ኣብ መወዳእታ ኸኣ ምስ ሰለስተ ገዳይም ተቓለስቲ ኤርትራውያን ዝገበርናዮ ቃለ መሕትት ሳልሳይ ክፋሉ ክቐርብ እዩ። ክሳብ ፍጻሜ መደብና ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 31 ሓምለ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ዴሞክራሲያዊ ምዕባለ ኣፍሪቃ በቶም ካብ ስልጣን ክወርዱ ዝእግሞም መራሕቲ ሃገራት እታ ኣህጉር ተሓሊኹ ተሪፉ ከም ዘሎ ፕረዚደንት ባራክ ኦባማ ገሊጹ። ስርዓት ህግደፍ ኣርማሚ ምዃኑ ዝተነግረሉ ተወሳኺ ጠለብ ንባይቶ ጸጥታ ኣቕሪቡ ምህላው ተሓቢሩ። ፖላንድ ክሳብ 2017 ኣብ ዘሎ ግዜ ኣስታት 2,000 ኤርትራውያንን ሶርያውያንን ስደተኛታት ክትቅበል ምዃና ትገልጽ ኣላ። ኣርእስተ ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ዴሞክራሲያዊ ምዕባለን ቀጻልነትን ኣፍሪቃ በቶም ካብ ስልጣን ክወርዱ ዝእግሞም ዘሎ መራሕቲ ሃገራት እታ ኣህጉር ተሓሊኹ ከም ዘሎ ፕረዚደንት ሕቡራት መንግስታት ኣሜሪካ ባራክ ኦባማ ገሊጹ። እቲ ኣሜሪካዊ መራሒ ነዚ ዝገለጸ ድሕሪ እቲ ናይ ኬንያ ወግዓዊ ዑደቱ ናብ ኢትዮጵያ ብምምራሕ ኣብ ባይቶ ሕብረት ኣፍሪቃ ተረኺቡ ኣብ ዘስምዖ ታሪኻዊ ምንባሩ ዝተገልጸሉ መደረ ኮይኑ፣ እቲ ፕረዚደንት ንኩለንትናዊ ድኻማት ሃገራት ኣፍሪቃ ኣብ ቀጻሊ ድኻማት መራሕተን ኣማእኪሉ ነዊሕ ከም እተዛረበ እውን ተፈሊጡ። መራሕትን መንግስታትን ሃገራት ኣፍሪቃ ንስርዓተ ሕጊ ዘለዎም ተማእዛዝነት ክሳዕ ዘይተነጸረ፣ ኣብታ ኣህጉር ክምዝገቡ ዝደልዩ ፖለቲካውን ቁጠባውን ምዕባሌታት ክውን ከም ዘይኮኑ ዘተሓሳሰበ ፕረዚደንት ባራክ ኦባማ፣ እዚ ኩነት ኣብ ዝሓጸረ እዋን ብዝተራጎደ ድምጺ ክብዳህ እንተዘይተኻኢሉ ክስዕብ ዝኽእል ጸገማት ከቢድ ከም ዝኸውን ኣተንቢሁ። መንበረ ስልጣኖም ከናውሑ ኢሎም ሃገራዊ ቅዋም ዝጥምዝዙ መራሕቲ ተጻያት ኩለንትናዊ ምዕባለ ኣህጉር ኣፍሪቃ ኮይኖም ምህላዎም ወሲኹ ዘገንዘበ እቲ ኣሜሪካዊ መራሒ፣ ኣብ ግበታ ገንዘብ ህዝቢ ዝዓሰለ መሪሕነቶም ኣኽልታረፍ ሃብቲ ኣወኒንዎም እናሃለወ ንምንታይ ኣብ ስልጣን ክቕጽሉ የብህጎም ኣዝዩ ከም ዘስደመሞ ኣረዲኡ። ምዕባለ ኣህጉር ኣፍሪቃ ኣብ ኣስራሕን ዘይተሰልበን ዲሞክራሲያዊ ሃዋህው ጥራይ ክምስከር ከም ዝኽእል ጸቒጡ ዝመደረ ፕረዚደንት ባራክ ኦባማ፣ ቅኑዕ ሓበሬታን ርድኢትን ናብ እዝኒ ሓፋሽ ከብጽሑ ንዝጽዕቱ ጋዜጠኛታት እናኣሰርካን ንፖለቲካዊ ምዕባለን ፍልልያትን ዘስምሩ ሓይልታት ካብ ሃገራዊ ፖለቲካዊ ጽምዶ እናፈለኻን ዝቐውም ዴሞክራሲያዊ ስርዓት ካብ ክውንነት ዝረሓቐ ከም ዝኾነ ኣስሚሩሉ። ኣህጉር ኣፍሪቃ ምስዚ ኩሉ ውህሉልን ውሁብን ባህርያዊ ጸጋታታ ቁጠባዊ ስወዳኣ ብልሽውና ብዝበሃል ሓይሊ ተሰኒፉ ከም ዘሎ ብጋህዲ ዝገለጸ እቲ ኣሜሪካዊ መራሒ፣ ነዚ ጸያቒ ሓይሊ ዝብድህ ኣህጉራዊ ጸዓት ከይነገሰ ሃገራት ኣፍሪቃ ይትረፍ ኣብ ዝተረኣቐ ዓለማዊ ቁጠባዊ ጽምዶን ሽርክናን ኣትየን ተወዳደርቲ ክኾና ዘቤታዊ ቁጠበአን ሰለይ ከብላ እውን ከጻግመን ምዃኑ ኣጠንቂቑ። ዕድላት ስራሕ ኣብ ምፍጣርን ውልዶ መራሕቲ ኣብ ምምልማልን ዘይጽዕት ቁጠባውን ፖለቲካውን መርሓ ከስዕቦ ዝኽእል ሃጓፍ ኣዝዩ ገፊሕ ከም ዝኾነ፣ እዋናውያን መራሕቲ ኣፍሪቃ ኣብዚ ጉዳይ እዚ መሪሕ ተርኦም ክጻወቱ እንተዘይደፊሮም ድማ፣ ኣፍሪቃ ምስ ዘለዋ ውህብቶ ካብ ናይ ተመዝማዚ መሳልል ምንቕ ክትብል ከም ዘይኮነት ሓቢሩ። ኣፍሪቃዊ ሕብረትን ዞባውያን ማሕበራቱን ነዚ ገዚፍ ኣፍሪቃዊ ጸገም ኣብ ምእላዩን ነዚ ጸገም እዚ ንዘጋድዱ ዘለዉ መራሕቲ ተጽዕኖ ኣብ ምግባርን ኣበርቲዖም ክሰርሑ ከም ዝግባእ ኣብ መወዳእታ ዘዘኻኸረ ፕረዚደንት ሕቡራት መንግስታት ኣሜሪካ ባራክ ኦባማ፣ ናይ ምግባር ዓቕሚ እቲ ሕብረት ንምዝያድ ኣሜሪካ ኣበርቲዓ ክትሰርሕ ምዃና ኣተሓሳሲቡ። መደረ ፕረዚደንት ባራክ ኦባማ ነቶም ስልጣኖም ከውሕሱ ብምባል ንፖለቲካውን ማሕበረ ቁጠባውን ህይወት ዜጋታቶም ዝጨውዩ ዘለዉ ኣፍሪቃውያን መራሕቲ ቀጥታዊ መጠንቀቕታ ዘንጸፈ ምንባሩ ተሓቢሩ። ስርዓት ህግደፍ፣ ውድብ ሕቡራት ሃገራት ነቲ መስፈርት ተሳኢንዎ ዘሎ ዋሕዚ ኤርትራውያን ስደተኛታት ናብ ኣህጉር ኤውሮጳ ብደቂቕ ክምርምሮ ከይሓነኸ ምጥላቡ ይግለጸሉ ኣብ ዘሎ እዋን፣ እቲ ስርዓት ኣርማሚ ምዃኑ ዝተነግረሉ ተወሳኺ ጠለብ ንባይቶ ጸጥታ ኣቕሪቡ ምህላዉ ናይ ቀረባ ተዓዘብቲ ገሊጾም። እቲ ስርዓት፣ ባይቶ ጸጥታ ነቶም ኤርትራውያን ብብዝሒ ንኽስደዱ ዝሰርሑ ዘለዉ ኣሰጋገርትን ነጋዶ ደቂ ሰብን ኣብ ቅድሚ ሕጊ ከቕርቦም ዝጠልብ ሓድሽ መልእኽቲ ብ30 ሓምለ 2015 ከም ዘቕረበ ዘመልከቱ እቶም ተዓዘብቲ፣ ኤርትራውያን ካብ ሃገሮም ክሃድሙ ዝደፍኦም ዘሎ ጠንቂ ጸቓጢ ምሕደራ እቲ ስርዓት ኮይኑ እናሃለወ፣ ህግደፍ ነዚ ምስሉይ ጠለብ ናብ ባይቶ ጸጥታ ምቕራቡ ካብ ተሓታትነት ንምህዳም ጥራይ ከም ዝኾነ ክፍለጥ ተኻኢሉ ኣሎ። ኣብ መርበብ ዘይሕጋዊ ንግዲ ደቂ ሰብ ኣበርቲዑ ይሰርሕ ምህላዉ ዝንገረሉ ስርዓት ህግደፍ፣ ነቶም ብጸቓጢ ምሕደርኡ ተደሪኾም ካብ ሃገር ዝሃድሙ ዜጋታት ጉዕዞ ስደቶም ኣብ ምምእዛን፣ ንሱ ብዝምልምሎም ኣሰጋገርቲ ልዑል ምንጪ ኣታዊ ኣብ ምውሓስ ይሰርሕ ምህላዉ ዝሕብሩ ወገናት፣ እዚ ሕጂ እቲ ስርዓት ናብ ባይቶ ጸጥታ ኣቕሪብዎ ዘሎ ሓድሽ ጠለብ ምስሉይ ምዃኑ ኣተሓሳሲቦም። ስርዓት ህግደፍ ኣቐዲሙ ኣብ ሳልስቲ እዚ ናብ ውድብ ሕቡራት ሃገራት ዘቕረቦ ጠለብ፣ እቲ ውድብን መሓውራቱን ንመሰረታውያን ጠንቅታት ፍልሰት ኤርትራውያን ናብ ኣህጉር ኤውሮጳ ከጽንዑን፣ ኤርትራውያን ስደተኛታት ኣብ ናይ ስደት ጉዕዞኦም ንዝሓልፍዎ ዘለዉ ግህሰታት ብደቂቕ ክምርምሩን ዝሓትት ምንባሩ ዝዝከር ኮይኑ፣ እዚ እቲ ስርዓት ኣብ ልዕሊ ህዝቢ ከመዝግቦ ዝጸንሐን ዛጊት ተሰኒዱ ዘሎን ግህሰታት ንምድባዮም ካብ ዝገብሮም ዘሎ ሃቐነታት ሓደ ከም ዝኾነ ብተንተንቲ ፖለቲካ ክግለጽ ይቐኒ። ብመርማሪ ኮሚሽን ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ተዘርጊሑ ዘሎ፣ ኣብ ኤርትራ ገፊሕን ዝተረቓቐን ሰብኣዊ ግህሰት ሰሪቱ ምህላዉ ዝምስክር እዋናዊ ጸብጻብ፣ በቲ መግትኢ ተሳኢንዎ ዘሎ ዋሕዚ ኤርትራውያን ናብ ስደት ከይምስከር ኣዝዩ ርዒዱ ምህላዉ ዝግለጽ ስርዓት ህግደፍ፣ ተሓላቒ እቶም ባዕሉ ዘሳጉጎም ዘሎ ዜጋታት ንምምሳል፣ ኢዱ ናብቶም መሓውራቱ ዝኾኑ ኣሰጋገርትን ነጋዶ ደቂ ሰብን የመልክት ምህላዉ እዮም ሓያሎ ወገናት ዝሕብሩ ዘለዉ። እቲ ስርዓት ናብ ባይቶ ጸጥታ ኣቕሪብዎ ዘሎ ሓድሽ ጠለብ፣ ካብ ገሃሲ ቁመንኡ ዘናግፎ ከም ዘይኮነ ዝሕብሩ ተንተንቲ ፖለቲካ፣ ህግደፍ ነዚ ሓድሽ ጸወታ ዝጽዕተሉ ዘሎ ምኽንያት፣ ጸብጻብ መርማሪ ኮሚሽን ብመገዲ ዋና ጸሓፊ ውድብ ሕቡራት ሃገራትን ሓፈሻዊ ባይቶ እቲ ውድብን ኣቢሉ ናብ ኣተኩሮ ባይቶ ጸጥታ ዝምርሓሉ ወርሒ ጥቅምቲ ብምቕራቡ ጥራይ ከም ዝኾነ ኣተሓሳሲቦም። ሃገራት ኤውሮጳ ከም ኣካል ናይቲ ሚኒስተራት ውሽጣዊ ጉዳያተን ኣብቲ ኣብ ወርሒ ጉንበት 2015 ዝነደፍዎ፣ ሃገራቶም ነቶም ኣብ ከም ግሪኽን ዓዲ ጥልያንን ዝርከቡ ኣስታት 40,000 ሓደስቲ ስደተኛታት ክማቐልኦም ዝህቅን መደብ፣ ፖላንድ ክሳብ 2017 ኣስታት 2,000 ኤርትራውያንን ሶርያውያንን ስደተኛታት ክትቅበል ምዃና ትገልጽ ኣላ። ሚኒስትሪ ውሽጣዊ ጉዳያት እታ ሃገር ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ሃገሩ ጉዳዮም ኩነታቶም ብጽጹይ ዝተጸንዑ ኤርትራውያንን ሶርያውያንን ስደተኛታት ካብ 150 ብዘይበዝሕ ፈቕዲ እናመቐለ በብእብረ ክቕበል ምዃኑ ገሊጹ። እቶም ስደተኛታት ናብታ ሃገር ኣብ ዝኣትውሉ ዘድሊ ማሕበራዊ ኣገልግሎታት ክዋደደሎም ከም ዝኾነ ዝሓበረ እቲ ሚኒስትሪ፣ ብመሰረት ካብ ኤውሮጳዊ ሕብረት ተተሚኑ ዘሎ ገንዘባዊ መቕሊ፣ መንግስቲ ፖላንድ ንነፍሲ ወከፍ ካብ ማእከላይ ምብራቕ ዝቕበሎ ስደተኛ ንምጥያስ 10,000 ኤውሮ፣ ንካብ ግሪኽን ዓዲ ጥልያንን ዝመጹ ስደተኛታት ድማ 6,000 ኤውሮ ካብቲ ሕብረት ክቕበል ከም ዝኾነ ኣገንዚቡ። ኣብዞም ዝሓለፉ መዓልታት እውን መንግስቲ ሪፓብሊክ ኣየርላንድ ዝበዝሑ ኤርትራውያንን ሶርያውያንን ምዃኖም ዝገለጾም ኣስታት 600 ስደተኛታት ናብ ሃገሩ ከም ዘእቱ ምግላጹ ዝዝከር ኮይኑ፣ መንግስቲ ቡልጋርያ እውን ንኣስታት 500 ስደተኛታት ክቕበል ምዃኑ ኣፍሊጡ እዩ። ቁጽሪ ናይቶም ኣብ ግሪኽን ዓዲ ጥልያንን ዝርከቡ ኤርትራውያን ስደተኛታት ዕለታዊ ይውስኽ ከም ዘሎ ዝገልጹ ጸብጻባት፣ ጉዳይቶም ስደተኛታት ኣብ መንጎ ፖለቲካውያን ሓይልታት ኣባል ሃገራት ኤውሮጳዊ ሕብረት ማእከል መዛረቢ ዛዕባ ኮይኑ ምህላዉ እዮም ዘተሓሳስቡ። ጸብጻባት ኮሚሽን ስደተኛታት ኤውሮጳዊ ሕብረት ብተደጋጋሚ ከም ዘነጸርዎ፣ ወርሓዊ ኣስታት 5,000 ኤርትራውያን ስደተኛታት ማእከላይ ባሕሪ ተሳጊሮም ናብታ ኣህጉር ይኣትዉ ከም ዘለዉ እዩ ዝሕበር። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ምስ ተረፉ መደባትና ንሓድገኩም። ሰላም ምስ ኩልና። ኣቲም ገዛኢ ደም ዝገበረ ንእሽቶኹን ዓብዪ ምውሓድ ዝለመደ ብህይወት ዝጣመር ሕብሩ እናቐየረ ዓለም ዘታለለ ሰብ እየ እናበለ ይኣክል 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 ድሓሩ ኸይገድድ። ሰብ ይጠፍእ ኣሎ ዓገብ እባ ንበል ኣቕሓ መኣስ ኮይኑ ዝግዛእ ዝሽመት ፍጡር ወዲ ኣዳም ዝግብኦ ክብረት። ዓገብ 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 ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ ውሉድካ ክጠፍእ ከሎ ሓውኻ ክጠፍእ ከሎ። መን ደሎይ ህዝበይ ውሽጡ ዘይቆሰለ ነዛ ኤረ ዓደይ መን ከ ዘይከፈለ ንፍትሕን ቅዋምን ሕድሪ ጀጋኑና ዘይኣምን ዘይትግብር ገበል ኣትዩ ቤትና። ይኣክል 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 ስነሰዓሎት። ገበል ዝኣመነ ማይ ከም ዝሓቆነ ሕብሩ ነፋሒቶ ዘመድ ናይ ተመነ ከጽንታ ዝዓደይ ቀደም ዝወጠነ። ዓገብ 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 ትለዓል እንዶ ህዝበይ ትለዓል እንዶ ትለዓል እንዶ ህዝበይ ትለዓል እንዶ ፍትሕኻ ክገሃስ ከሎ መሰልካ ክገሃስ ከሎ። ብዘይ እኽለ ማይ ፍጡር ኣይነብርን፣ ብዘይ ቅዋም ፍትሒ ህይወት ኣይጥዕምን። ደርሆነ እኮ ኮይኑ ተስር ተባራብር ውሉድን ውላድን ደቂሱ ክሓድር። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ውሉድካ ክጠፍእ ከሎ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ሓውኻ ክጠፍእ ከሎ። ቀደም ዓስከር ትነብር ዘለኻ ኣብ ስደት ንፍትሒ ትጽውዕ ዘለኻ ውልቀ መላኺ ትግዛእ ዘለኻ ወዲ ኤረ ጻዕዳ መልእኽተ ይብጻሕኻ። ብዘይ እኽለ ማይ ፍጡር ኣይነብርን፣ ብዘይ ቅዋም ፍትሒ ህይወት ኣይጥዕምን። ደርሆነ እኮ ኮይኑ ተስእ ተባራብር ውሉድን ውላድን ተሲኖ ክሓድር። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ውሉድካ ክጠፍእ ከሎ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ሓውኻ ክጠፍእ ከሎ። ቀደም ዓስከር ትነብር ዘለኻ ኣብ ስደት ንፍትሒ ትጽውዕ ዘለኻ ብውልቀ መላኺ ትግዛእ ዘለኻ ወዲ ኤረ ጻዕዳ መልእኽተ ይብጻሕኻ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ሓውኻ ክጠፍእ ከሎ። ብዘይ እኽለ ማይ ፍጡር ኣይነብርን፣ ብዘይ ቅዋም ፍትሒ ህይወት ኣይጥዕምን። ደርሆነ እኮ ኮይኑ ተስእ ተባራብር ውሉድን ውላድን ተሲኖ ክሓድር። ትለዓል እንዶ ህዝበይ ትለዓል እንዶ ትለዓል እንዶ መሰልካ ክገሃስ ከሎ። ትለዓል እንዶ ህዝበይ ትለዓል እንዶ ትለዓል እንዶ ውሉድካ ክጠፍእ ከሎ። ፈቐዶ መዓስከር ትነብር ዘለኻ ኣብ ስደት ንፍትሒ ትጽውዕ ዘለኻ ውልቀ መላኺ ትግዛእ ዘለኻ ወዲ ኤረ ጻዕዳ መልእኽተ ይብጻሕካ። ክቡራት ሰማዕትና፣ ካብዚ ቀጺሉ ለውጢ ይድንጉ እምበር ኣይዕገትን ዝብል ጽሑፍ ክቐርብ እዩ። ክትከታተልዎ ንዕድም። እዚ ድምፂ መድረኽ ኤርትራውያን እዩ። ለውጢ ይድንጉ እምበር ኣይዕገትን። ኣብ ኤርትራ ዝለዓለ ልጓማት ስልጣን ጨቢጦም ዝርከቡ ብምፍሳስ ደም ህዝቢ ኤርትራ ክዕንድሩ ዝወሰኑ ጉጅለ ዜጋታት ሃገሮም ገዲፎም ንኽጠፍኡ ምስ ተኣለዩ ኸኣ ኣብ ርሑቕ ኮይኖም ኣገልገልቶም ምእንቲ ክኾኑ ዘውርድዎ ክሳራ ብግቡእ እንተዝድመር ንኤርትራ ሰለስተ ከምቲ ክትኮኖ ዝግብኣ ሃገር ምገበራ ነይሩ። ምጽባቓ ዕላምኦም ስለ ዘይነበረ ግን ካብቲ ንመናበሪኣ ዘድሊ ንላዕሊ ንመጥፍኢኣ ዝኸውን ዘይተኣደነ ሃብታን ሙሉእ ኣእምሮን ዕድመን ዜጋታታን የባኽኑ ኣለዉ። ካብ ምፍላም ቃልሲ ህዝቢ ኤርትራ ክሳብ ሎሚ ነቶም ምዝንባዕ መገዲ ምድላይ ናጽነት ኣስተውዒሎም ዝተቃወሙ ምህዳንን ምቕታልን ዝዓበየ ስራሕ ናይቲ ኣብ ኣስመራ ኮይኑ ዘሽካዕልል ዘሎ ጉጅለ እዩ ነይሩ። ኣብ ውሽጢ ሰውራን ኣብ ትሕቲ መግዛእቲ ኣብ ዝነበረ ክፋል ሃገርን ከምኡውን ኣብ ስደት ኣብ ርሑቕን ኣብ ቀረባን ዝነበሩ ብዙሓት ደለይቲ ሓቀኛ ናጽነት ህዝቢ ኤርትራ ብኢድ ጉራሃት ለኣኽቲ ዓመፅቲ እዛ ሃገር ድምፆም ኣጥፊኦምን ህይወቶም ጠፊኦምን እዮም። ኣብዚ ኣንጻር ህዝቢ ኤርትራ ዝካየድ ወፍሪ ኣብ ጥርዙ ዝበጽሓሉ ዝሓለፈ 15 ዓመታት ኣብ ውሽጢ ሃገርን ኣብ ወጻእን ኣብ ልዕሊ ዝነብሩ ለውጢ ዝደልዩ ዜጋታት ኣማኢት ሚልዮናት ዶላር ዝጠፍኣሉ ዘመተ ምጽናት ተኻይዱ። እቲ ዘመተ ነቶም ድሮ ነቲ ዓመፅ ተረዲኦም ለውጢ ዝደለዩ ጥራይ ዘይኮነ፣ እንተላይ ኣብ ልዕሊቶም ጽባሕ ኣስተውዒሎም ለውጢ ደልዮም ከምጽኡ ዝኽእሉ ንኣሽቱ እውን እዩ ተፈንዩ። በዚ ዘመተ እዚ ኣማኢት ኣሽሓት ህጻናትን መንእሰያትን ናብ ፈቐዶ ሃገራት ናብ ውርደት ስደት ኣምሪሖም። ገሊኦም ኣብ በረኻታት ጠፊኦም፣ ዝተረፉ ኸኣ ኣብ ባሕርታት ጥሒሎም። እቶም ብህይወት ዝተረፉ ኣሕዋቶም ብሰላም ናብተን ዝመደብወን ሃገራት ኣብ ዝበጽሕሉ እዋን ምኽንያት ስደቶም መንግስቶም ክሰጎም ስለ ዝደለየ ዘይኮነስ፣ ከምቲ ዜጋታት ተን ዘዕቁብኦም ሃገራት ክህብትሙ ዝስደድሉ ቁጠባዊ ምኽንያታት ምዃኑ ክግለጽ ተደልዩ። ካብዚ ሓሊፉ እውን ኣብ ገለ እዋናት ኤርትራውያን ስደተኛታት ሃገራት ክርእዩ ዝዛወሩ ዜጋታት ምዃኖም ብኣሽካዕላል ተገሊጹ እዩ። ሓተቲ ኣብ ዝርከብሉ ኣጋጣሚታት ኤርትራውያን ህይወቶም ኣብ ሓደጋ እትዮም ካብ ሃገሮም ዝሃድሙሉን ናብ ርሑቕ ዝጓዓዙሉን ዘለዉ ምኽንያት ገለ መንግስታት ምዕራብን ገለ ኣካላት ውድብ ሕቡራት ሃገራትን ክስደዱ ስለ ዝመደባሎም ምዃኑ ምስናይ ባጫኡ ተገሊጹ። ኣብ ውሽጢ ሃገር ዘሎ ሕሰም ጽንዓትን ምዕባልን እዩ ተባሂሉ። ምእሳር ናይ ኣሽሓት ዜጋታት እውን ብድፉኑ ተኻይዱ። እዚ ካብ ምዕራይ ምሕሳው ዝሰልጦ ጉጅለ ጉሒላታት በቲ ኣብ ውሽጢ ሃገር ዝገብሮ ግፍዕታት ጥራይ ዕጉብ ኣይኮነን። ናብ ኤውሮጳ ስደተኛታት ኮይኖም ዕቑባ ዝሓቱ ኤርትራውያን ካብቶም ቋንቋ ዝትርጉምሎም ደቂ ሃገሮም ምፍርራሕ የጋጥሞም። እቶም ተርጎምቲ በተን ዝቕመጡለን ኣዕቂቦንኦም ዝርከባ ሃገራት ጸገም ስደተኛታት ኣሕዋቶም ክፈትሑ ዝተቖጽሩ ክንሶም፣ ንሳቶም ነቲ ቀታሊ ኣሕዋቶም ዝኾነ ውልቀ መላኺ ወኪሎም ንናእሽቱ ኣሕዋቶም እናፈራርሑ ብዛዕባ ምኽንያት ስደቶም ክሕስውን እቲ ዘምልጡሉ መንግስቲ በደል ከም ዘይብሉን ክነግሩ ይግድድዎም። ኣብ ሃገሮም ብዝንቢ ናይ ዓሰርተታት ዓመታት መንፈስ ፍርሒ ዝረዓዱ መንእሰያት ስደቶም ምኽኑይ ከም ዘይኮነ ክገልጹ ይግደዱ። እቶም ናብ ስደት ዘምርሑ ዘለዉ ህጻናትን መንእሰያትን ካብ ፈለማኡ ኣብታ ዝሓደግዎ ሃገሮም ንለውጢ ዝደልዩ ኩሎም ስለ ዝተኣስሩን ዝተቐትሉን እዮም ናብ ስደት ውሒዞም። ኣብ ስደት ፋሕ ኢሎም ዝነብሩ ኤርትራውያን ብዛዕባ እቲ ኣብ ሃገሮም ዝጎነፎም ግፍዒ ከይዛረቡን ብዛዕባ እቲ ነቲ ሃገር ዝገጠማ ግፍዒ ከይዝትዩን ተጠርኒፎም ለውጢ ከይደልዩን ምእንቲ ናብተን ሃገራት ኣሽሓት ራዕዲ ዝሰብኩ ዕሱባት ዜጋታት ይዋፈሩ። ኣብቶም ነቲ ኩሉ ራዕዲ ሰጊሮም ኣብ ሃገር ንዘሎ ምልኪ ንምእላይን ንለውጢ ዝሰርሑን ዜጋታት ምፍርራሕን ሓደጋን ይገጥሞም። ነቲ ሓበሬታ ምዝርጋሕ ብዘምጽኦ ደገፍ ጽቡቕ ለውጢ ከምጽእ ዝተዳለወ ተኽእሎ ኢንተርነት ንኤርትራውያን ዘደንቁር መልእኽታት ዕሱባት ቀተልቲ ኣሕዋቶም ይፍነወሉ። እቲ ኣብ ኤርትራ ስልጣን ሒዙ ዝርከብ ንኡስ ጉጅለ፣ ካብ ምፍላም ቃልሲ ኣትሒዙ፣ በዝን በትን እናሳበበ ንኤርትራውያን ምርዓድን ምቕታልን ብሕቡእ ኣዋጅ ዝተበገሰሉ እዩ። ወረ ሎሚ ክረአ ከሎስ፣ ናብቲ ዝካየድ ዝነበረ ቃልሲ ህዝቢ ኤርትራ ተሓዊሱ፣ ኣብ ልዕሊኡ ተሓንጊጡ ክመርሖ ዘድልዮ ምኽንያት እውን፣ ምእንቲ ነቲ ንናጽነት ዝካየድ ቃልሲ ምጭዋይ ክጥዕሞ እዩ። ናይቲ ካብ መወዳእታ ስሳታት ናጽነቶም ዝደለዩ ኤርትራውያን፣ ካብቶም መራሕቲ ሰውርኦም ዝመስልዎም ዝነበሩ ሒደት ጉጅለ ዝገጥሞም ምትላል ታሪኽ ብጸቢቡ ተጠርኒፉ ክረአ እንከሎ፣ ነቶም ናጽነቶም ከናድዩ ዝተቓለሱን ዝቃለሱ ዘለዉን ኤርትራውያን ናጽነቶም ኣግዲፉ፣ ምጾታቶም ክኾኖም ብልቡ ተመባጺዑ ዝመጸ ጉጅለ ምዃኑ እዩ ዘርኢ። እቲ ንኤርትራውያን ዝገጥሞም ዝነበረን ዘሎን ምርጫታት ብመሰረቱ ክልተ ጸበብቲ ተኽእሎታት ጥራይ እዩ ዘርኢ። ምስቶም ቀዳሞት ምጥፋእ ወይ ሕጂ ምጥፋእ እዩ። እቲ ቀዳማይ ቀዲምካ ምሟት ክኸውን እንከሎ፣ እቲ ካልኣይ ከኣ ደንጒኻ ምሟት እዩ። እዚ ንጹር ሓቂ እዚ ብግብሪ ዝተጋህደ እኳ እንተኾነ፣ ሓያሎ ዜጋታት ስለ ዘየስተውዓልዎ፣ ምኽንያት ውርደት ኣሕዋቶም ይኾኑ ኣለዉ። እቲ ዝህሰ ምስ ተሃስየ ግን፣ ለኣኺኦም ንዓታቶም እውን ጓኖት ዓዲሙ ከጥፍኦም ምዃኑ ዘጠራጥር የብሉን። ሞት ህዝብን ሃገርን መዕገቲ እንተዘይተረኺብሉ፣ እቶም ዓመጽቲ መዲቦም ከተግብርዎ ዝሓልምዎ ዘለዉ ሓደ ኣርእስቲ ንሱ ጥራይ ምዃኑ ዝጠራጠር ኣብዚ እዋን ኣይርከብን። ብመሰረት ምዱብ ሜላቶም ንቓልሲ ህዝቢ ኤርትራ ጨውዮም ንህዝቢ ኤርትራ ዘሳቕዩ ዘለዉ ጉጅለ፣ ነቲ ንናጽነት ዝተኻየደ ቃልሲ ኣብ ዝባኑ ተሓንጊጥካ፣ ሓይሉን ህይወቱን ጸንቂቕካ ኣብ ንኡስ ዕድሚኡ ከም ዝመውት ምግባሩ እዩ። ነዚ ንምትግባር፣ እቶም ነታ ሃገር ክሓልዩላን ክሓስቡላን ዝኽእሉ ዘበሉ ወለዶ ብሞትን ብስደትን ብኣልማማ ክውድኡ ተወሲኑሎም ኣሎ። ከምቲ እዞም ዓመጽቲ ህዝቢ ኤርትራ ዝመደብዎ፣ ዳርጋ ኩሎም እቶም ካብ ምፍላም ብረታዊ ቃልሲ ክሳዕ ምእታው ናጽነት ዝተወልዱ ዜጋታት እዛ ሃገር ብዝተፈላለየ ብልሒ ተቐቲሎም። እቶም ካብኣቶም ዝተረፉ ኣሕዋቶም ብግዲ ኣብ ሃገራት ባዕዲ ብስደት ክነብሩ ተፈሪዱሎም። ኤርትራውያን በዚ ፍርዲ እዚ ኣብ ፈቐድኡ ይሞቱን ኣብ ፈቐዶ ህዝብታት ከይዶም ይማሻኸኑን ኣለዉ። እቲ ብውርደት እዞም ህዝቢ ዕጉብ ዘይኮነ ጉጅለ፣ ገና ብውርደቶም ስለ ዘይዓገበ፣ ስምቶም ለውጢ ከምጽኡ ዝጽዕቱ እናጸለመ፣ እንተመችኦ እውን ሓደጋ ከውርድ እናፈተነን፣ ንኤርትራውያን ካብ ሃገሮም ጥራይ ዘይኮነ፣ ካብ ገጽ እዛ ምድሪ እውን ፍጹም ከጥፍኦም፣ ናብቲ ናይ መወዳእታ መልእኽቲ ምጽናት ውሉዳት እዛ ሃገር በጺሖም ኣለዉ። ድሕርቶም ነዛ ሃገር ዝሓልዩላ ጀጋኑ፣ ኩሎም እቶም ኣብቲ ናይ ትማሊ ግፍዒ ነዞም በደልቲ ዝተሓባበርዎም ደቂ እዛ ሃገር በብሓደ እናተወስዱ ብዘይ መስካሪ ጠፊኦም ኣለዉ። እቶም ናይ ሕጂ ተሓባበርቲ እውን ነዊሕ ከከይገበሩ እዮም ተለቒሞም ዝጠፍኡ ዘለዉ። እቶም ዝተረፉ ሒደት መሳርሒ ናይዞም ዓመጽቲ እውን ብዙሕ ከይደንጎዩ ኣብ እዋኖም ኣሰርቶም ዘጥፍእዎም ኣሕዋቶም ክስዕቡ እዮም። ዘይከም ካልኦት ግፍዐኛታት ሃገራውያን መንግስታት ከኣ፣ ዕላማ ናይዚ ኣብ ኤርትራ ዝርከብ ጉጅለ ብተምሳል ሃገራዊ ትምክሕቲ፣ ሃገራዊ ሕፍረት ምግሃድ እዩ። ዘይከምቶም ካልኦት ምኡዛት ልኡኻቶም ዘኽብሩ ግፍዐኛታት ዝበሃሉ መሪሕነታት፣ በቶም ቀንዲ ልኡኻቶም እዮም መልእኽቲ ምጽናቶም ከተግብሩ ዝጅምሩ። እቶም ኣብ ኤርትራ ሓይሊ ጨቢጦም ኣረግቶትን ህጻናትን ብምግፋዕ ብርታዐ እናተሰምዖም ኣእዛን ሓፋሽ ዘደንቁሩ ዘለዉ ጉጅለ፣ ኩሉ እቲ ዝመደብዎ ከምቲ ዝሓሰብዎ ዝኸደ እኳ እንተመሰሎም፣ ብሰንኪ ዕዉር ትዕቢቶም ነቲ ሕጂ ኣብቶም ኣብ ጎድኖም ዝርከቡ ብጾቶም ከይተረፈ ዝበርህ ዘሎ ንቕሓት ኣይተጸበይዎን። ነዚ ብትዕቢት ዝሰዓበ ዘይምስትውዓሎም ክኣምኑሉ ስለ ዘይደልዩ ኸኣ፣ ከም መዐረይኡ ህይወት ኣሽሓት ሰባት ከጥፍኡ ይቐሎም። ኣብዚ ንጉራሃት ጠቢሮም ክነብሩሉ ዝኽእሉሉ ዕድመ ከም ዘብቅዐ ረጊጾም ተረዲኦምሉ ዘለዉ እዋን፣ ተራእይዎም ዘሎ ሓደ ምርጫ፣ በቲ ካብ ህዝቢ ኤርትራ ዝተሰርቀ ሃብቲ ጌርካ፣ እቲ ዝተረፈ ንእሽቶ ተስፋ ምድሓን እዛ ሃገር ዝቕህመሉ ዘመተ ምፍናው እዩ። ኣብ ውሽጢ ሃገር ተሪፎም ዘለዉ ዜጋታት፣ ከም ምንጪ ሓይሊ ገፋዕቶም ጥራይ፣ ብዘይ ህይወት ኣይምዉታት ኣይህሉዋት ኮይኖም ዝቕጽልሉ፣ ዘየርግእ፣ ምቁዋስ ኣብ ዝመልአ ሃዋሁ ራዕዲ ከም ዝነብሩ ብምግባር፣ ሓይሎም ዘረጋገጹ ይመስሎም ኣሎ። ምስዚ እቲ ኣብ ስደት ዝርከብ ከይሰጎም ምስ ሰጎግዎ፣ ደሃዩ ዝጠፍእ ዝመሰሎም ዜጋ፣ ንለውጢ ከይብገስ፣ ኩሉ ዝዘመትዎ ሃብቱ የዋፍሩሉ ኣለዉ። ህዝቢ ኤርትራ፣ እቶም ክመርሕዎ ዝኣመኖም፣ ብመልክዕ ሓለይቲ ዝመጹ ኣጥፋእቱ ምዃኖም ቀልጢፉ ከየለሊ፣ ኣታላሊ ኣቃውምኦም ንነዊሕ እኳ እንተደናገሮ፣ ንድማር ተግባራቶም ስለ ዘስተውዓሎ ግን ዘመን ምትላሉ ሓሊፉ እዩ። ኩሉ ዘጋጥም ዘበለ ብለውጢ ስለ ዝውዳእ ከኣ፣ ንቕሓት ናጽነት ህዝቢ ኤርትራ ናብቲ ዝበረኸ ደረጅኡ እናደየበ መወዳእታ ናይ ገፋዕቱ ቀሪቡ ኣሎ። ንፋስ ስደት ነፊሱ፣ ሕማም ቀደም ደጊሱ፣ ጥጁእ ምስጢር ፈሲሱ፣ ሕጊ ባሕሪ ነጊሱ፣ ናብራ ዓሳ ዓቢ ክሃድን ንኡስ ክህደን፣ ብብልሒ ሕሰም ደሚ፣ ሎምስ ይሓይሽ ካብ ዓሚ። መልኣከ ሞት ነጊሱ፣ ናብራ ዓሳ ደጊሱ፣ ባሕሪ ስደት ጎሲዑ፣ ህይወት ኣላፍ ገፊዑ፣ መዓልቦ ዘይብሉ ጉዕዞ በብንወጾ፣ ጽልግልግ ኢሉ ተስፋና፣ ፍጻማ ስኢና ተሪፍና። ጽልግልግ ኢሉ ተስፋና፣ ፍጻማ ስኢና ተሪፍና። ደቅኺ ፍረ ማህጸንኪ ሰፊርና ኣብ ስደት። ደቅኺ ወይ ፍረ ማህጸንኪ ሰፊርና ኣብ ስደት። ኣንቲ ሃገር ሃገረይ፣ ኣንቲ ሃገር ሃገርና፣ ኣብ ልብና ዘለኺ፣ ኣብ ከርስኺ ዝነበርና፣ ማዕደ ማዕደ ተፈላሊና፣ እንተሓስቢ ዶ ትጭነቒ ብኣና፣ ናፊቕና ኣሎና። እንተሓስቢ ዶ ትጭነቒ ብኣና፣ ናፊቕና ኣሎና። ጠበቓይ ትብልዮ፣ ካብ ጡብኪ ዝጸገበ፣ መሰል ውልድነት ስኢኑ፣ እናተጸበየ ሓመድ ድበ፣ ሱቕታኺ ናበይ ኣንፈቱ፣ እንታይ ክኸውን ምሸቱ? ኣንቲ ሃገር ሃገረይ፣ ንጥፍኣትኪ ዝወፈረስ ሃብዮ ንናቱ። ንፋስ ስደት ነፊሱ፣ ሕማም ቀደም ደጊሱ፣ ጥጁእ ምስጢር ፈሲሱ፣ ሕጊ ባሕሪ ነጊሱ፣ ናብራ ዓሳ ዓቢ ክሃድን ንኡስ ክህደን፣ ብብልሒ ሕሰም ደሚ፣ ሎምስ ይሓይሽ ካብ ዓሚ። መልኣከ ሞት ነጊሱ፣ ናብራ ዓሳ ደጊሱ፣ ባሕሪ ስደት ጎሲዑ፣ ህይወት ኣላፍ ገፊዑ፣ መዓልቦ ዘይብሉ ጉዕዞ በብንወጾ፣ ጽልግልግ ኢሉ ተስፋና፣ ፍጻማ ስኢና ተሪፍና። ጽልግልግ ኢሉ ተስፋና፣ ፍጻማ ስኢና ተሪፍና። ደቅኺ ፍረ ማህጸንኪ ሰፊርና ኣብ ስደት። ደቅኺ ወይ ፍረ ማህጸንኪ ሰፊርና ኣብ ስደት። ኣንቲ ሃገር ሃገረይ፣ ኣንቲ ሃገር ሃገርና፣ ኣብ ልብና ዘለኺ፣ ኣብ ከርስኺ ዝነበርና፣ ማዕደ ማዕደ ተፈላሊና፣ እንተሓስቢ ዶ ትጭነቒ ብኣና፣ ናፊቕና ኣሎና። እንተሓስቢ ዶ ትጭነቒ ብኣና፣ ናፊቕና ኣሎና። ጠበቓይ ትብልዮ፣ ካብ ጡብኪ ዝጸገበ፣ መሰል ውልድነት ስኢኑ፣ እናተጸበየ ሓመድ ድበ፣ ሱቕታኺ ናበይ ኣንፈቱ፣ እንታይ ክኸውን ምሸቱ? ኣንቲ ሃገር ሃገረይ፣ ንጥፍኣትኪ ዝወፈረስ ሃብዮ ንናቱ። ካብ ውሽጥና እዩ ናፍቖት ይዛሪ፣ ውሽጢ ክመርር እዩ። ሕሰብ ለብሚ ይኣክል ባርነት፣ ኣማሙቐ ፍቕሪ ክህልዎ ዕምሪ። ውሽጥና ካብ ውሽጥና እዩ ናፍቖት ይዛሪ፣ ውሽጢ ክመርር እዩ። ሕሰብ ለብሚ ይኣክል ባርነት፣ ኣማሙቐ ፍቕሪ ክህልዎ ዕምሪ። ንዓንታ ሃገር ሃገር ኩልና ብሓደ ኔርና ተፈላሊና፣ እንተ ሓደ ልክዐ ኸይንኽጠቡ፣ እንተ ሓደ መከራ ኸይጸግብ። ንዓንታ ሃገር ሃገር ኩልና ብሓደ ኔርና ተፈላሊና፣ እንተ ሓደ ልክዐ ኸይንኽጠቡ፣ እንተ ሓደ መከራ ኸይጸግብ፣ እንተ ሓደ መከራ ኸይጸግብ። ሰላም ዝኸበርኩም ሰማዕትና፣ ኣብ ዝሓለፈ ፈነወና ምስ ሰለስተ ገዳይም ተጋደልቲ ኣቶ ኣበት ተስፋይ፣ ኣቶ ተስፋንኪኤል ኣብርሃም ወዲ ጥሮታ፣ ከምኡውን ኣቶ የማነ ጊላጋብር ዝገበርናዮ ክልተ ክፋል ቃለ መሕትት ኣቕሪብናልኩም ኔርና። ሎሚ ሳልሳይ ክፋሉ ክቐርብ እዩ፣ ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ኣብ ዝሓለፈ እዋን ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ክትድግፉ ኣብ ጀኔቫ ምርኩስኩም ጌርኩም ሰልፊ ክትመርሑ ሪአኩም ኣለኹ። ምናልባት ንሱ ሓደ ካብቲ ተበግሶ ናይዚ እንታይ ክንገብር ኣለና ዝብል ማሕበረሰብ ዓለም ጸብጻቡ ዝሃበሉ ሓደ ስጉምቲ ክኸውን ይኽእል እዩ እሞኒ፣ ካብቲ ገምጋም ተተበጊስኩም እዚ ኣብ ጀኔቭ ዝነበረ ሰልፍን መጋባእያን ናይ ደለይቲ ፍትሒ ነቲ እንታይ ንገብር ኣለና ዝብል ማዕበል ከበግሶ ይኽእል ዶ ኢልኩም ትሓስቡ? ብኸመይ ክእለን ክተሓዝን ኣለዎ? ኣብዚ ብዛዕባ እዚ ሲ እንታይ መረዳእታ ኣለኩም? እዚ ናይ ጀኔቭ ነቲ መርማሪ ሽማግለ ዘቕረበቶ ጸብጻብ ግህሰት ሰብኣዊ መሰል ኣብ ኤርትራ ንምድጋፍ ዝወፈረ ደላይ ፍትሒ ናይ ብሓቂ መሰረት ናይቲ ብሕጂ ክንከዶ ወይ ድማ ብሕጂ ክቃጸል ክባራዕ ንዘልዮ ህዝባዊ ተቃውሞ እዚ ደፋኢ እዩ፣ ሓጋዚ እዩ ብጣዕሚ። ምኽንያቱ ሎሚ ደላይ ፍትሒ ካብ ደገፍቲ ጸረ ፍትሒ፣ ደገፍቲ ናይ ስርዓት ኣዝዩ እናተዓጻጸፈን እናዓበየን ብምኻዱ፣ እዚ ኩሉ ትማል ኣብ ጀነቫ ዝመጸ ድማ ልክዕ መንእሰይ ስለ ዝነበረ፣ ልክዕ እቲ መርማሪ ሽማግለ ኣቕሪባቶ ዘላ ኣብ ርእሰና ዝተፈጸመ ግፍዒ እዩ። ባዕልና መሰኻኽር ኢና መጺእና ዘለና ኢሎም እዮም ተዛሪቦም፣ ኢሎም እዮም ቀሪቦም። ስለዚ እዚኣቶም ከኣኒ ንድሕሪት ክምለሱ ኢልካ ዘይሕሰብ እዩ። እቲ ቁጽሪ ደለይቲ ፍትሒ እናበዝሐ፣ እናዳበረ፣ እናዓበየ እዩ ዝኸይድ ዘሎ። እዚ ኸኣ ብመሰረቱ ነቲ ብሕጂ ህዝቢ ኤርትራ ብሓባር ዝትስኣሉ ኩነታት ዘተባብዕ ፎርሳ ዝብል ስጉምቲ እዩ። እዚ ስጉምቲ እዚ ክድገፍ፣ ክተባባዕ፣ ብዝሓየለ መገዲ ዝኸደሉ መንገዲ ክህሉ ኣለዎ። ሓደ ምንቅስቓስ ኣብ ፍሉይ እዋን ከምዚ ብብዝሒ ተራእዩ፣ ንሱ ግን ኣይኮነን። እዚ ኩነታት ግፍዒ እዩ ኣምጺእዎ። ተገፊዖም፣ ተጎሳቒሎም ዝመጹ መንእሰያት ብምልኦም ኣብኡ ተሳቲፎም ክትሪኦም ከለኻ፣ እሞ እቲ ተቃውሞ ብርቱዕ፣ ሓያል ተስፋ ከም ዘለዎ፣ ሕጂ ዝኸዶ ዘሎ ጉዕዞ ድማ ኣዝዩ ተስፋ ዝህብ፣ እታ መንገዲ ሓርነት ሕጂ ሒዝናያ ኣለና ክንብል ንኽእል። ምኽንያቱ እቲ ተስፋ ናይቲ ሃገር እንተ ደኣ ባዕሉ እቲ መንእሰይ ተሲኡ፣ እቲ ለውጢ ርሑቕ ኣይክኸውን እዩ ማለት እዩ። ስለዚ እዚ ናይ ጀኖቫ ሰብ ጉዳይ፣ ሰብ ውራይ፣ ግዳያት ዝተሳተፍዎ ስለ ዝነበረ ዓቢ መጽፋዕቲ ነቲ ስርዓት እዩ። ኣሉ ክበሃል ክከሓዝ ዘይከኣል ከኣ እዩ። ምኽንያቱ ምስክር ባዕሉ ኣብ ነብሱ ግፍዒ ዝወረደ፣ ሽግር ዝወረደ እንድሕሪ ባዕሉ እኒኹ ኣነ ተገፊዐ ዝነበርኩ መጺአ ኣለኹ ክብል ከሎ ከልካሊ ዓጋቲ የብሉን እዩ። ስለዚ ኣነ እዚ ብጣዕሚ ኣገዳሲ ፍጻሜ እዩ። ሓደ ስጉምቲ ንቕድሚት ከድና ኣለና። እዚ ስጉምቲ እዚ ከዓኒ ክተባባዕ ዘለዎ እዩ። ካብዚ ንላዕሊ ዝኸደሉ መንገዲ ድፍኢት እውን ክገብር ኣለዎ። ናብ ጥርናፈን ናብ ሓያል ጥርናፈ ገፁ ክስጉም ኣለዎ። ብኡ ጥራሕ ክሕፀር የብሉን። ዝኾነ ኮይኑ እቲ ናይ መርማሪ ሽማግለ ስራሕ እውን ይቕፅል ስለ ዘሎ ፅባሕ እውን ብዙሕ ዝዓበየን ዝዓዘዘን ዝያዳ ዝተጨበጠን ውፅኢት ክመፅእ እዩ። ስለዚ ነቲ ስራሕ እቲ ናይ ኤርትራውያን ናይ ምልዕዓል እውን ኣዝዩ ሓጋዚ ክኸውን ይኽእል እዩ ማለት እዩ። ስለዚ ኣነ እቲ ናይ ጀኖቫ ናይ ብሓቂ ውፅኢታዊ እዩ። ክኹስኮስ ኣለዎ፣ ክተባባዕ ኣለዎ፣ ኣብ ሽትኡ ከዓ ክበፅሕ ኣለዎ። ምክንያቱ እዚ ኣብኡ ተሳተፈ ህዝቢ ቀሊል ህዝቢ ኣይኮነን። ብኩሉ ብመንእሰያት ተመፂእካ ሕራይ ሰለስተ ርብዒ መንእሰይ እዩ ነይሩ። ዓበይቲ እንተልካ ከዓኒ ኩሎም እቶም ክገብሩ ዝኽእሉ ፈላጣት፣ ምሁራት፣ ምኩራት፣ ካድረታት፣ ኩሉ ዓይነት ሰባት ዘካተተ ስለ ዝነበረ እታ ሃገር ኣብኡ ርኢናያ ማለት እዩ። እቶም ናታ ጠስሚ ወይ ድማ እቶም ናታ ፅራይ ንሶም እቶም ኣብኣ መፂኦም ዝነበሩ እዮም። ስለዚ ናይዚኦም ብሓባር ናይ ምስራሕ ጉዳይ እዩ እቲ ክስዕብ ዘለዎ። እቲ ኣብ ሸቶኡ ክበፅሕ ዘለዎ ወይ ድማ እቲ ክጥርነፍ ዘለዎ እቲ ሓይሊ እዚ ከመይ ገይሩ ሓቢሩ ሰርሕ ዝብል ዓብዪ ዕማም ዝፅበየና ኣሎ ኸውን ወይ ከዓ ኣብዚ ዝቕፅል ንዛረበሉ ንኸውን። ስለዚ ኣነ ዕግበት ኣለኒ በቲ ናይ ጀኖቫ። እቲ ናይ ጀኖቫ ከዓ ኣገዳሲ ታሪኻዊ ተልእኾ ናይ ደለይቲ ፍትሒ እዩ ነይሩ ክብል እኽእል። ኦኬ። ሕራይ፣ ዋላ ነታ ዘቕረብክዋ ሕቶ ናብ ፍታሕን ናብ ናይ ሓባር ስራሕ መኣዝንን ንምውሳድ ዝኾነ ካባኹም ዋላ ጡረታ ክትብሎ ትደሊ ተልዩ ኣብዚ ተወሳኺ። ሕራይ፣ ፅቡቕ እዩ። እቲ ዝነበረ ሓደ እቲ ናይ ብሓቂ እቲ ህሉው ኩነታትና ኣብኡ ተገሊፁ ኣብ ጀነቫ ከም ናይ ሕቡራት መንግስታት ክስታይ ኢና ንዓ ንብላ ዘለና እምበር ኣብ ኢትዮጵያ፣ ኣብ እስራኤል፣ ኣብ ኣሜሪካ ብሓባር ከመይ ተወሃሂዱ ምናልባሽ ነቶም ዝሰርሕዎ ስለ ዝምልከት ውህደት ከም ዘሎ ግን ኣነ ብግምት እየ ከም ውልቀ ሰብ መጠን ገለ ውህደት ከም ዘሎ እቲ ኤርትራዊ ፅቡቕ ሰጒሙ ከም ዘሎ መስለና ኣነ። ስለዚ ሕጂ መርኣያ እዩ። ምክንያቱ ናይ ሓድነትና መርኣያ፣ ናይ ድልየትና መርኣያ፣ ናይ በፂሕናዮ ዘለና ደረጃ መግለፂ እዩ። ከመይ እንተበልካኒ ሓድነት ክንብል ከለና ብዕድመ፣ ናይ ዕድመ፣ ናይ ፆታ፣ ናይ ዝተፈላለዩ ውድባት፣ ናይ ብድላይካ ከተምፅኦ ትኽእል ኢኻ። ኩላህና ግን ኣብኣ ዓጒብና። ንምንታይ? ንኤርትራ ከነናዲ፣ ንሓንቲ ኤርትራ ከነናዲ፣ ነታ ኤርትራ ጠፊኣትና ዘላ ከነናድያ ኩላህና ኣብኡ ዓጒብና። እዚ ከምቲ ሓደ ንህቢ ኣብ ገረብ ጠልጠል ይበል ኣብ ቆፎእቶ ብደየገድስ እዚኣ እያ እታ ዝገበርናዮ ማለት እዩ። ሕጂ መን እዩ ዝመርሓና፣ ከመይ እዩ ዝገብረና ዝበሃል ዘሰክፍ ነገር መፂኡ እንዲ ሓቂ እዩ ከሰክፍ ግቡእ። እሱ መን እዩ ዝመርሓና፣ መን እዩ ዘንቀሳቕሶ? ሕጂ ውድዓዊ ኩነታት ክሳብ ክንደይ ከም ዝበሰለ እዩ ዘረድኣና። እቲ መራሕቲ ኮይኖም ነቲ ክስታይ ዘንቀሳቕስዎ ንዕኦም ንግደፎ፣ ነቶም መንእሰያት ንግደፎ፣ ከመይ እዮም ዝገብሩ፣ እንታይ ይሰርሑ እንተ ደኣ ሓቲቶምና ንሕና ምኽሪ ክንህብ ኢና። ኣብ ቅድሚኦም ከይድና ንሕና ክንመርሓኩም ክንብል ግን ኣይንደልን። ምክንያቱ እሱ እዩ። ንምንታይ ኢኹም መፂኹም እንድያ ነይራ እታ ሕቶኻ። ንሕና ኣብኡ ዝመፃና ምክንያት እቲ ንሶም ዝገበርዎ ሰላማዊ ሰልፊ ሓቀኛ ከም ምዃኑ፣ እቲ ንሶም ዝወጠንዎ ውጥን ልክዕ ከም ምዃኑ፣ ንሕና እውን ስለ ዘይተሓተትና እምበር ክንምስክሮ ዝግባኣና ነገራት ኣሎ እኮ። ዝሓተና እንተረኺብና ብዙሕ ክንዛረብ ኢና እኮ። ቅድሚ ሕጂ እኮ ብዙሕ ተዛሪብና ኢና። ሕጂ እውን ብዙሕ እኮ ተሪፍና ዘሎ። ውዕል ሕድር ቅኒ ክንብል እኮ ንኽእል ኢና ብዛዕባ እዚ ክንዛረብ። ምክንያቱ ቁስልና፣ ብዛዕባ ቁስልና እዮም እኮ ዝዛረቡ ዘለዉ። ቀደም ንሕና መንእሰያት ከለና ንሕና ኢና ኣረዲእናዮም ንስድራና ግዙኣት ምዃንና። ሕጂ ከዓ ከምኡ ገይሮም ዘንቀሳቕሱና፣ ንዓና ዝሓቱናን ደተባብዑና፣ ክንዛረብ ደተባብዑና መንእሰያት ተደኣ መፂኦም ደይንዛረበሉ ምኽንያት የለን። ክገርመካ ሳሙኤል፣ ኣብኡ ምስ ከድናስ ወይለ ኣታ እዞም ኣረጋውያን እኮ ላይ እባ ይቃወሙ እዮም ክብሉ ኢና ሰሚዕናዮም። ኣብኡ እቲ ኣቕሪበያ ነይረ ኣብቲ ፅሑፍ። ሕጂ ረአ ክሳብ ክንደይ እዮም እዞም ሰባት እዚኣቶም በዞም ኣብኡ መፂኦም ዝነበሩ ሰባት ንገዛእ ርእሱ ካልእ ኢሜጅ ሂብዎም ንዕኦም እንተበልካ ማሕዲግና ኣለና ኣብ መንጎ እቲ ሓድሽ ወለዶን ኣብ መንጎ እቲ ዓቢ ወለዶን። እዚኣ ከዓ እታ ትስራሓላ ዘላ ብግብሪ እያ። ታሪክ ከይመሓላለፍ፣ ንሳቶም ከይርድኡ፣ ትሕትና ከይገብሩ፣ ትሒቶም ናባና ከይቀርቡ፣ ንሕና ከም ንፀልኦም እሶም ከም ዝፀልኡና፣ እዚ እንዲቲ ክስርሓሉ ፀኒሑ። ነዚ ግን ብግብሪ ተኣኻትሎ በቲኻታ። እዚ እሞ ግደፍ፣ ንሕና ኣብዚ ወፃኢ ዘለና ንገዛእ ርእሱ ታሪክና ከይጠፍእ፣ ገሌና ከይጠፍእ፣ ኣብቲ ኣስመራ ኮይኖም ንገዛእ ርእሱ ተዓወት ተዓወት እንዳሉ ዝገብርዎ ዘለዉ ንገዛእ ርእሱ እኮ፣ እዚ እኮ ንገዛእ ርእሱ መግለፂ እኮ ኣለዎ። ከይንጠፍእ እኳ ኢና ንብል ዘለና። ዋላ ኣብቲ ትሕቲ ስርዓት ዘሎ ጀነራል ዶ ኮነለ ኩሉ እኮ ሕጂ ንኸይጠፍእ እኳ እዩ ንቃለስ ዘሎ። ንቃለስ እኳ ኢና ዘለና። እዚ እኳ እቲ ዝዓበየ ሰውራ። እዚኣ ወሳኒት እያ ኣብ ምዕራፍ ናይ ኤርትራ። ክንሪኦ ኢና ካ ፅባሕ ንግሆ እቲ ዝሓሸ ለውጢ ድሮ ንሪኦ እንዲና ዘለና። ካብዚ ብዝበለፀ ክመፅእ እዩ ማለት እዩ። ካብኡ ሓሊፉ ተሪፉ ውፅኢቱ እንታይ ክኸውን እዩ እንተ ደኣ ትብለኒ ኮንካ፣ እዚ እኮ መጎት እንድዩ፣ መጎት እዩ። ሓደ ህዝቢ መወዳእትኡ እንታይ ትገብር? ክወድቕ እዩ፣ ክትስእ እዩ፣ ክወድቕ እዩ፣ ክትስእ እዩ፣ ዘይሩ ዘይሩ። መብዛሕተን እዘን ብሰውራ እተዓወታ ሃገራት ድማ ከይወደቓ ኣብዚ ደረጃ ዘይበጽሓን። ወዲቐን፣ እቶም ዝነበሩ መራሕተን ምስ ተቓሓለሉ ጽቡቕ ዝኾነ ምሕደራ ኢኻ ትርኢ። ንኣብነት ሆቺሚን ምስ ጠፍአ ቪየትናም፣ ሎሚ ዓጽሚ ናይ ኣሜሪካውያን ዓቢ ናይ ቱሪዝም መስሕብ ኮይኑ ኣሎ ቪየትናም። ሎሚ መዓልቲ ሓደ ሰብ ተረኺቡ ኣሜሪካዊ ሬሳ እንድሕር ተባሂሉ፣ ደላ ኣብ ኣሜሪካ ስድራኣ ዝጠፍኣ DNA ቴስት ክትገብር ኩላ ኣብ ቪየትናም እያ ትነጥብ ደላ። ቪየትናማውያን ከኣ ነቲ ዝነበረ ጽልኢ ምስ ኣሜሪካ ገዲፎም ከመይ ከም ዝኸዱ ስለ ዝፈለጡ ማለት እዩ። ቻይና ንገዛእ ርእሱ ድሕሪ ማኦ እዩ እዚ ፖሊሲ እዚ ዝመጸ። ኣነ ይርዳእኒ። ሕጂ ኣብ ኩባ ኣትዉ ኣለዉ። ኣብ ኩባ እውን እዚ ዝበሃል ዓቢ ለውጢ ከም ዝመጽእ ይርዳእኒ ኣነ ይመስለኒ። ምኽንያቱ ከምዚ ኢሉ ብመከራ ዝሓለፈ ህዝቢ ኣብ ሓጺር ግዜ ኣብቲ ዝብጻሕ ከም ዝበጽሕ እዩ ዝመስለኒ። ንሕና ደቂ ኤርትራ ከኣ ዋላ ሓንቲ እኳ ጸገም የብልናን። ብጭዃሮ እኳ ኢና ሃገርና ጫኺርና ንሕና ነማዕብል። ጸገም እኳ የብልናን። እዚ እኳ ናይ ኣንነት ነገር ኣይኮነን። ንሕና ንበይንና ኢና ኣይትበሉና፣ ንሕና ንበይንና ዓይነት ኢና፣ ከምዚ ኢና ኣይትበሉ፣ ንሕና ከም ሰብና ኢና ወዘተ ክብሉኒ። እንታይ መጺእና ዘይንብል? ንሕና እኳ ንበይንና 30 ዓመት ሙሉእ ተደሲቕና እንዲና እዛ ሃገር ኣምጺእና። ንምንታይ ኣይንብልን ከምኡ? ንሕና ደቂ ኤርትራ ንብል እምበር፣ እዚ መንእሰይ እኳ፣ እታ ናህና እኳ ናህና እያ ኩሉ ግዜ። ናህና ዓሚ ናህና ነይራ፣ ቅድሚ ዓሚ ናህና ነይራ። ሎሚ ኮይና ኢና ንዛረብ ዘለና። እዛ ሎሚ ከኣኒ መራኽቦ ናይ ትማልን ናይ ጽባሕን እያ። ትማሊ እንታይ ነይርና ኢና ንብል ዘለና ሎሚ ኮይና። ሎሚ ዘለናዮ ኩነታት ከኣ ንገልጽ ኣለና፣ ጽባሕ ከ እንታይ ክንከውን ኢና? ምኽንያቱ ኣብ ሎሚ ስለ ዘለና። ስለዚ ወዲ ኤርትራ ጽባሕ ታሪኽ ክሰርሕ ከም ምዃኑ ሎሚ መዓልቲ ትነግረና ኣላ። ኣብቲ ዘሎ ናይ ምውዳቕ ምትሳእ ዝጸንሐ መሰናኽላት ኩሉ ሓሊፉ፣ ነዊሕ ግዜ ወሲዱልና ክኸውን ይኽእል እዩ። ብዙሕ ህይወት ኣጥፊኡልና ክኸውን ይኽእል እዩ። መዓት ብሉጻት ክኢላታት ሓሊፎም ክኾኑ ይኽእሉ እዮም። ሕሉፍ ሓሊፉ እዚ ሃገር እዚ ትምህርቲ ከም ዘይብሉ፣ ዓቕሚ ከም ዘይብሉ ገይሩ እዩ ዝንዕቐና። ከምኡ ኣይኮነን። ትማሊ ተምሃሮ ንደቡብ ኣፍሪቃ ክልእኹ ከለዉ ቡብ ኢሎም ጠሊፎም ምስ በሃሉ ህልም በሉ፣ ኣነ ህንዳውያን ከምጽእ እየ ኢሉ። ህንዳውያን ኣምጺአ ብሕሱር ከስርሕ ይኽእል እየ ኢሉ። እዚ ነቲ ኤርትራዊ ብቕዓትን ዓቕምን ንምንእኣስ ተባሂሉ ዝተገብረ ስለ ዝኾነ፣ ብጀካ ኢሳያስ ኣፈወርቂ ካልእ መራሒ የለን፣ ካልእ ገለ የለን ንኽንብል ዝተገብረ እዩ። ኮነ ኢልካ ስነ ኣእምሮ ናህና ንምቕታል ዝተገብረ እዩ። ኣይተቐተልናን ግን። ኩሉ ነገር ኣብ ርእሴና ተገይሩ። ሚሳይል ተተኩሱ፣ መድፍዕ ተተኩሱ፣ ኣውራጅነት ተተኩሱ፣ ሃይማኖት ተተኩሱ፣ ጽባሕ ንግሆ እውን ከእትዎም እኳ እዩ ነዞም ርእሲ ዝቆርጹ ዘለዉ ሰባት። ኣብዛ ኤርትራ ጽባሕ ንግሆ እውን ኣትዮም ክንሪኦም ንኽእል ኢና። ብዙሕ ትንግርቲ ይኮነን ንዓይ ከም ብውልቀይ። ብዙሕ ነገር ክፍተን እዩ። ወዲ ኤርትራ ግን ኣብ ትሕቲ ዝኾነ ይኹን ኩነታት ነዛ ዝደልያ ዘሎ ነገር ሒዙ እንተ ደኣ ደይ ነይሩ፣ ብዝኾነ ይኹን ነገር ከም ደይድቅስ ኣነ ይመስለኒ። እዚ ናይ ስምዒትን ናይ ገለን ናይ ገለን ደይኮነ፣ እቲ ሎጂክ ንብሎ ዘለና ወይ ድማ እቲ ስነ መጎት ንብሎ ዘለና፣ ንሕና ሃገራዊ ስነ መጎት ጥራይ እዩ ዘለና። ንሕና ኪንኡ ቀዲሙና እዩ ቃል ደይ ናህና ክንወስድ ኣይንደልን ኢና፣ ናህና ኸኣ ክንህብ ኣይንደልን ኢና ክበሃል ከሎ ሼር ግን ትገብር ኢኻ። ምኽንያቱ ኩሉ ግዜ ክትነብር ከለኻ ምስ ካልኣይካ ኩሉ ግዜ ትገብር ኢኻ። ምሳኻ ዘላ ጓል ኣንስተይቲ ከምኡ ጌርካ ሺርካ ተእትዋ፣ ምሳኻ ዘሎ ወዲ ተባዕታይ ከምኡ ጌርካ ሺርካ ጌርካ ተእትዎ፣ ተሻሪኽካ ይንበር እዩ። ከምኡ ከይገበርካ ብዝኾነ ይኹን ተኣምር ኣይንበርን እዩ። ንዕኡ ንምባል ኣይኮነን፣ ደይ ናህና ኣይንደልን። ግን ከም ገዛእትን ዓመጽትን ኮይና ክንከይድ ኣይንደልን ኢና። ከምኡ እዩ እቲ ባህሪ ናይቲ ህዝቢ። ስለዚ እዚ ህዝቢ እዚ እቲ መንእሰይ ከይወርስ ተባሂሉ ክግበር ዝጸንሐ ነገር ኢሉ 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 እቲ መንእሰይ እታ ናይ ኣቦታቱ ነገር፣ እታ ናይ ኣቦሓጎታቱ ነገር ኣምጽእ ኣሎ። ይብሉና እኳ ኣለዉ። ማዕረ ማዕረ እንዳኸዱ ንሳቶም ከኣኒ በዓል እብራሂም ሱልጣን ዶ በዓል ወልደኣብ ወልደማርያም ዝተፈብረኸ ታሪኽ እዮም ዘለዎም፣ ኤርትራዊ ዝበሃል ዝተፈብረኸ ታሪኽ እዩ ክብሉና እኳ ንሰምዕ ኣለና። እዚ ንምንታይ እዩ? ንዓቶም ንምኹላፍ፣ ንምድንቋሮም ነዞም መንእሰያት ተባሂሉ ተወስደ እዩ። ግን እታ ቀላል ዘረባ ናይ ኣቦታቶም ሰሚዖም እቶም መንእሰያት ኣበየናይ ደረጃ ከም ዝበጽሑ ኣነ እተኣማመን እዩ። ስለዚ ንሕና ንዕኦም ክንድግፍን ጎኖም ከምኡ ክንከውንን ዝኾነ ይኹን ሓበሬታ እንተ ደኣ ሓቲቶምና ንዓና ከኣ ንዕኦም እቲ ሓበሬታና ክፉት ክንገብሮ ንዕኦም ድልዋት ከም ዘለና እዩ። ካልእ ንሕና ናይ ስልጣን ዕላማ ናይ ገለ ዕላማ የብልናን፣ ግዜና ሓሊፉ እዩ። ንሕና ኣብቲ ዝሓለፈ ሕቶ ግን ዋላ ኣብዘን ዓበይቲ ሃገራት ፕረሲደንት ዝነበሩ ዳሕረይ ሽምግልና ኣሎ። ብድሕሪ እቲ ፕረሲደንትስ መብዛሕትኡ ናይቶም ብድሕሪ ዝቆሙ ሽምግልናታት ናታቶም ርእዩ ዝሰርሕ። ኦባማ እንታይ ትሰርሕ ተልካዮ ኦባማ ዝሰርሖ ነገር የለን። ነቲ ንሶም ዝሰርሕዎ ወይ ዝወጠንዎ ነቶም ሽማግለታት መራሕቲ ዝነበሩ ዝወጠንዎ ንዑ ነቲ ህዝቢ የረድእ ጥራይ። እሱ ከም ምዃኑ እቲ ቁኑዕ። ስለዚ ከምኡ ንሕና ኮይኖም ክኸዱ እዞም መንእሰያት ንምነ። ከም ወለዲ ጥራይ ዘይኮነ ከም ዜጋታት፣ ከም ፖለቲከኛታት ከምኡ ኢና ንሕና ንደሊ እሞ ናይ ትማሊ ዝነበረ ናይ ሰላማዊ ሰልፊ ናይ ጀነቫ ከምዚ ዓይነት ነጸብራቓት እዩ ዘለዎ። ድሕሪ ሕጂ ዓሰርተታት ጀነቫ ዝበርትዐን ዝሓየለን ክኸውን እዩ። መንእሰያትና ከዓ ብዝኸድናዮ በቑሎም ኣለዉ። እልፊ ማእለያ ደይብሉ ምሁር ኣለና፣ ማእለያ ደይብሉ ለባም ኣለና። እዚ ተብላጽ ዶ ገለ ዶ ገለ ዶ ኢልካ ዝመጽእ መዳኸምያ ዘረባታት ከኣኒ ሱር ሃልይዎ ዝቕጽል ኣይኮነን። ከም ናተይ ርእይቶ እዚኣ ወደሓንካ። ኦኬ፣ ሕራይ እስከ ነዛ ክውንነት እዚኣ ከነንብባ። ማለት ሓደ ሓደ እዋን እቲ ክውንነት ክትገልጽ ከለኻ በቲ ሃገራዊ ስምዒት፣ በቲ ሃገራዊ ኒሕ ኣወንታዊ መልእኽቲ ምምሕልላፍ ኣገዳሲ ስለ ዝኾነ እቲ ኣወንታዊ መዳይ ትዛረብ ኢኻ እሞ በቲ ክሳብ ሕጂ ዘሎ ንባብ ከ፣ ንኣብነት ብዙሓት ኤርትራውያን ተቓለስቲ መንእሰያት ኣብ ዝተፈላለየ ውዳቤታት ይጥርነፉ እሞ ግን ከምቲ ትጽቢት ንገብረሎም ከኣ ኣይስጉሙን። ኣብ መንጎ እቲ ከውርስ ዝግብኦ ገዲምን ወይ ከኣ ዕድመ ዝደፍአ ተቓላስን ኣብ መንጎ እዞም ናእሽቱ ኣብቲ ሃገራዊ ኣገልግሎት ዝተዳህኩ፣ ዝተቐጥቀጡ፣ ግን ልዑላውነቶም ኣውሒሶም ኣብዚ ከርተትን መከራን ዝርከቡ ዘሎ መንእሰያት ጋፕ ኣሎ። ነዚ ነገር እዚ ኣብ ምምላእ ዝረአ ኩነታት ከመይ እዩ? ብኸመይ ክንፍውሶ ንኽእል? ምክንያቱ እቲ ትብሎ ዘለኻ ኣወንታዊ ነገር ኣብ ቦትኡ ሃልዩ ጽባሕ ንግሆ ድሕሪ እዚ ኩሉ ከርከላሕን መከራን እታ ንደልያ ኤርትራ ተኾሓሒላ በቲ እንደልያ መልክዕን ጽባቐን ክንሪኣ ንደሊ ኢና። ንዕኡ ከኣ ንሰርሕ ኣለና። እዚ ዘሎ ድኽመታት ከ ብኸመይ ክንፍውሶ ንኽእል? ኣብ ሕቶ ናይ ወዲ ጥሮታ የምጸያ፣ ግን ምናልባት የማነ ክትምላኣ ትደሊ እንድሕር ኮንካ እዚኣ ንዓኻ ዕድል ክበካ። ኦኬ፣ ሕጂ ንኣብነት ሕጂ እዛ ናይ ጀነቫ ድሕሪ መጺና ሓደ ነገር ተማሂርና ኣለና ካብዚ ናይ ጀነቫ። እንታይ እዩ እቲ ህዝቢ በቃ ኣብቲ ናይ ተቃውሞ ዘሎ ተበግሶ ኣብ ዝለዓለ ደረጃ በጺሑ ኣሎ። ስለዚ ኣበይ ደኣ ኣሎ እቲ ፍልልይ ኢልካ ሕጂ ትሓስብ ትኽእል። ፍልልይ የለ እንዳ ምሽ እዚ ኩሉ ሰብ ፋሕፋሕ ኢሉ ብዙሓት ፓርትታት ዶ ውድባት ዶ ምንቅስቃሳት ዶ እንዳሃለዉ እዚ ከመይ ዝኣመሰለ ሰላማዊ ሰልፊ ኣብ ሓፂር ግዜ እሞ ከዓ ብውሕድ ውዳበ ብውሕድ ተበግሶስ ክንዚ ዝኣክል ህዝቢ ክወፅእ ምኻኑስ እንታይ እዩ ከምዚ ገይርዎ ኢኻ ክትብል። ስለዚ እንታይ ዝረኣየካ ኣብዚ እዋን እዚ ህዝቢ ኤርትራ ነቲ ናይ ተቃውሞ ዘለዎ ኣካይዳ ኣብ ዝለዓለ ደረጃ በፂሑ ኣሎ። ንኣብነት እዛ ሰላማዊ ሰልፊ እዚኣ ሲ ደረጃ እቶም ናይ ጋዜጠኛታት ዋላ እቶም ነቲ ጉዳይ ዝከታተሉ ዝነበሩ ክገልፁ ከለዉ ሽዱሽተ ዕፅፊ ናይቲ ናይ ህግደፍ ዝነበረ ናይ ዕለት 22 ወርሒ ዝነበረ ሰላማዊ ሰልፊ ሽዱሽተ ዕፅፊ ናቱ ነይሩ ኢሎም። ሕጂ ሕሰቦ ክትብገስ ከላ በዞም ናይ ስቶፕ ስሌቨሪ እዞም ሃገራዊ ባርነት ጠጠው በል ዝብሉ ብኣቶም እያ ተበጊሳ ብቐሊሉ እዩ ተበጊሱ። ደሓር ግን እቶም ኣብ ስዊስ ዘለዉ ደለይቲ ፍትሒ ተሓዊሶሞ ኮሚተ ኣውፂኦም ከምኡውን ብኩሉ ነገር ድጋፋት መፂኡ ኩሉ ሰብ ተላዒሉሉ ማለት እዩ። ሕጂ እንታይ ይረኣየካ ኣብዚ ህዝቢ ኤርትራ ናይ ተቃውሞ ዘለዎ ተበግሶ ኣብ ዝለዓለ ደረጃ በፂሑ ኣሎ። ፍልልይ ዝበሃል እውን የለን። እቲ ፍልልይ ዝረአ ዘሎ ብናይ ህግደፍ ዝስራሕ ዝነበረ ነዊሕ ዓመታት ዝሰርሓሉ እዩ። ሕጂ እቲ ፀገም እንታይ እዩ? ኣብ መሪሕነት እዩ ሽግር ዘሎ። ነዚ ኩሉ እዚ ተቃውሞታት ነዚ ኩሉ እዚ ተላዒሉ ዘሎ ምንቅስቃሳት ክኣልን ክመርሕን ዝኽእል ሓይሊ የብልናን፣ ዓቕሚ የብልናን፣ የለን ኣብዚ እዋን እዚ። ስለምንታይ የለን? ምኽንያቱ ህግደፍ እቲ ዝለዓለ ስርሑ ነዚኣ እያ ነይራ። ነዊሕ ዓመታት ሰሪሑ። ሕጂ እቲ ህግደፍ ነዊሕ ዓመታት ዝሰርሓሉ ኣብ ሓፂር ግዜ ብትን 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 ኣቢልካ ሓድነት ጌርካ ክሰርሕ ኣይትኽእልን፣ ኣሸጋሪ እዩ። ስለዚ ኣብዚ እዋን እዚ ሕጂ እንታይ ክግበር ዘሎ ብዛዕባ እዛ ጉዳይ እዚኣ ኣፀቢቑ ኩሉ ሰብ ክመራመረላን ክሓስበላን ክፅዕረላን ክኽእል ኣለዎ። ክመርሓና ዝኽእል ነዚ ኩሉ ተቃውሞታት ነዚ ኩሉ ህዝቢ ኣብ ዋላ ኣብ ተቃውሞ ዘሎ ይኹን ዘየለ ይኹን ንኩሉ ክመርሕን ክኣልን ዝኽእል ሰብ የለን። ክመርሕ ክብል ከሎ ሕጂ ኩሉ ናብ ሓደ ድስቲ ምእታው ማለት ኣይኮነን፣ ወይ ኩሉ ናብ ሓደ ውድብ ሓደ ምስረታ ማለት ኣይኮነን። እንታይ ደኣ ንኩሉ ከም ግንባር መጠን ከም ሓደ ንኩሉ እዚ ከወሃህድ ዝኽእል ነገር የድሊ ኣሎ። በቃ እሱ ይድሊ ዘሎ ህዝቢ ኤርትራ እምበር ሕጂ ዝኾነ ሰላማዊ ሰልፊ በጊስካ ዋላ ካልእ ዝኾነ ይኹን መደብ ጌርካ ኩሉ ነገር ዕዉት ክኸውን ይኽእል እዩ። ተበጊሱ እዩ ሰብ ወፂኡ፣ ባዕሉ እዩ እኮ ተበጊሱ ወፂኡ እዚ ናይ ሰላማዊ ሰልፊ ክትርኢ ከለካ። ሕጂ ሓደ ኣብነት ኮይኑ። ስለዚ ኣብዚ እዋን እዚ እንታይ ኢና ክንገብር ዘለና እዩ ዘሎ እቲ ሕቶ። ኣነ እንታይ እየ ዝብል ዘሎ ሕጂ ብግብሪ ርኢና ኣለና እዛ ናይ ጀነቫ። ድሕሪ ናይ ጀነቫ ናበይ ገፅና ኢና? ሓድነትና ተራእዩ፣ ሓቢርና ክንሰርሕ ከም ንኽእል፣ ለውጢ ከነምፅእ ከም ንኽእል ተራእዩ። እንታይ ደኣ ግን ንኩልና ከወሃህደና ንኩልና ኣብ ሓደ ክጥርንፈና ዝኽእል መሪሕነት የድልየና ኣሎ። እዚ መሪሕነት እዚ ከመይ ጌርካ ይኹን? ምክንያቱ ከምዚ ኣቐዲመ ክጠቕሶ ዝፀናሕኩ ኣብዚ ነዊሕ መስርሕ ግዜ ዝነበረ ነንሕድና ንኸይንረዳዳእ ብኩሉ መንገዲ ንፈላለየሉ ንኽእል መንገዲ ንምግባር ብዙሕ ፃዕርታት ተፃዒሩሉ እዩ። ስለዚ ንሕና ነዚኣ ከመይ ጌርና ንምልካዕ እያ ዘላ እቲ ሕቶ። ድሕሪ ናይ ጀነቫ ሓደ ነገር ክግበር ኣለዎ። በቃ ኣነ እንታይ በልኩ ኩለን እዘን ናይ ፓልቶካት ዘለዋ ይኹን ዋላ እዘን ዌብሳይታት ይኹን ዋላ እዘን ናይ ዜና ማዕከናት ኩሉ እዚ ከም ኣርእስቲ ተላዒሉ እዚ ነገር እዚ ከመይ ጌርና ኢና ሕጂ መቐፀልታ ናይ ጀነቫ ንኩሉ ሰብ ክጥርንፍ ዝኽእል ወይ ከዓ ሓደ መሪሕነት ክገብር ዝኽእል መንገዲስ በየናይ መንገዲ ንግበር ተባሂሉ ክዝረበሉ ክኽእል ኣለዎ። ሓደ ዝሓሸ መንገዲ ክንፈጥር ንክእል ኣለና። ድሕሪ ናይ ሕጂ ዋላ እንተተኻኢሉ እውን ዋላ እዚ ናይ ቦሎኛ ዝበሃል ዘሎ እዚ እውን ክለዓል ክኽእል ኣለዎ። ቅድሚ ሕጂ ኣብ ቦሎኛ ብዙሕ ነገር እዩ ዝስራሕ ነይሩ። ሕጂ እውን እዚ ተቃውሞ ብምሉኡ ኣብ ቦሎኛ ተኣኪቡ ሓደ ክዝትየሉ ዝኽእል መንገዲ፣ ሓደ ክራኸበሉ ዝኽእል መንገዲ ክገብር ክኽእል ኣለዎ። መራኸቢ እዩ ተሳኢኑ ዘሎ ሕጂ፣ ኮፍ ኢልካ ትዝትየሉ ዕድል ተሳኢኑ ዘሎ። ስለዚ እዚ በዝን መንገድን ጌርና እንድሕር ክንሰርሕ ክኢልና ወይ ድማ ኩሉ ናብኡ ጥራሕ ድሂብና እንድሕር ደኣ ኣተኪርና ክንዛረበሉን ወይ ሓደ መደብ ከነውፅእ ክኢልና ሓደ ፍታሕ ክመፅእ ይኽእል እዩ። ሎሚ ኣኺሉ እዩ እቲ ግዜ። ከም ዝኣኸለ ንኩሉ ሰብ ይረኣይ ኣሎ። ስለዚ ክመርሖ ዝኽእል ግን ክሳብ ሕጂ ኣይተረኽበን ኣሎ። እዚ ከዓ ሓቂ እዩ፣ ባህርያዊ እዩ። ምክንያቱ እዚ ዝነበርናዮ ኩነታት ክትሪኦ ከለካ ብቐሊሉ እውን ክርከብ ዝኽእል ኣይኮነን። ስለዚ ሕጂ ኩልና ነዛ ጉዳይ እዚኣ ፈሊጥና ኣብዚኣ ክነተኩር ክንክእል ኣለና። ሓደ ነገር ክንገብር ክንክእል ኣለና ዝብል እዩ ዘለና። ብተወሳኺ ሳሙኤል፣ ብተወሳኺ እንታይ ኣሎ ምስለካ? ኣነ ዝቀረኒ ቅድሚ 4 ዓመት ኣቢሉ ይኸውን ኣከታቲለ መንእሰያት ዓለም ክፍጠሩ ኢለ ንመንእሰያት ይምዕድ ነይረ ብዓቕመይ ማለት እዩ። ክሳብ ሕጂ ከዓ ከምኡ ኢና ንብል ዘለና። እቶም ኣረጋውያን ሲ እንታይ እዩ እቲ መሰረት ናይ ሓድነት? ኩልኻ ስኻ ኢድካ ብሓንቲ ራሕባ እንድሕር ደይ ኣትያ ናይ ሓንቲ ዓይነት ኣተሓሳስባ ኣይትሕዝን ኢኻ። እዚ ሎጂክ እንድዩ፣ እቲ መጎት እንድዩ። እዚ ምስቲ ብረታዊ ቃልሲ ወይ ምስቲ ሰውራ ዘካየድናዮ እዩ። ግን ኣብኡ ከለና እውን ኩላህና ሓደ ዓይነት ኣተሓሳስባ ነይሩና ማለት ኣይኮነን። ስለዚ ፍልልይና ኖርማል እዩ። ከምቲ ካልእ ኩሉ ዓለም ከምኡ ጥራይ እዩ፣ ለውጢ ይብሉ። ጥራይ ሕጂ እንታይ እዩ? ሓንቲ ኢና ንሕና ክንመሃር ዘለና። እዛ ሕድገት ትበሃል ነገር ኣዝያ ወሳኒት እያ። ብዛዕባ ምሕደራ እንተምፂና፣ ምሕደራ ከም ተኣምር ስቕ ኢሉ ዝመፅእ ኣይኮነን። ምህሮ፣ ተመክሮ፣ ብዙሕ ነገር ክሓትት እዩ። ስለዚ ኣብ ከምዚ ዝኣመሰለ ነገር ብሽም ደለይቱ ስለ ዝኾንና፣ ውዒ ውዒ ስለ ዝበልና፣ ሕጂ እሳ ቀልጢፍና ክንሕዛ ኣይንኽእል ኢና። ኣብኣ ከዓ ይቆራጭ ሓሊፉ ዝፀንሓና። ምኽንያቱ ድቅና ከይተሓዝ እንድሕር ደሊኻዮስ፣ ሓደ እቲ ድቂ ከይተታሕዘ ከሎ ኢኻ ትከላኸል። ሽተት እንተ ደኣ ኢላትካ ነታ ድቂ በላሽዋ፣ እቲ ቆልዓ ከይፍጠር። ከምዚኣ እናገበረ እዩ እቲ ምሕደራ ክንዛረብ ከለካ ብኸምኡ እዩ ትመፅእ። ነዞም ከምዚ ገይሮም ክመርሑናን ክሕዙናን ዝኽእሉ ነንሕድሕዶም ቅልጥፍ ኢልካ ንሓደ ብግስ ዝበለ ብዝተፈላለየ ናይ መበከሊ ወይ መበላሸዊ ኣስማት ኣምፂኻ ከም ዘይንቀሳቐስ ክገብርዎ ንርኢ ኣለና። እዚ ደኣ ፍርቁ ወሎ ትግራይ እንድዩ እንዳልካ ዝመፅእ ዘረባታት ኣለዉ። ኣባላት ናይ ህግደፍ እንተኾነ እውን ንሕና ሕድገት ክንገብር ኣለና። ከም ናተይ ርእይቶ ሓቂ እዩ፣ ኣብቲ ትሕቲ መንግስትና ከለና መሳርሒ ናይቲ መንግስቲ ስለ ዝነበርና ዝተፈላለየ ፅፍሕታት ኣብ ዝተፈላለየ ቦታታት ኣብ ዝተፈላለየ ኢቨን ዋላ ክሳብ ሰልፍታት ከይተረፈ ከማን ኣትዩ ክሰርሕ ፀኒሑ እዩ ተጋዳላይ ዋላ እቲ ካልእ ሰብ። ሕጂ ኣትዩ ክሰርሕ ዝፀንሐ ተመክሮ ጥሪ እዩ። ኣብዚ ሰዓት እዚ ግን እታ ዓዲ ትኸይድ ኣላ፣ ወይለ ኣታ መጓዓዝትና እባ ኣይኮኑ እዞም ሰባት እዚኣቶም ክብል ይኽእል እዩ እቲ ኣባል ሰልፊ ዝነበረ። ከምኡ ክብል ይኽእል እዩ እቲ በዓል ስልጣን ዝነበረ። ከምኡ ክብል እዩ እቲ ጀነራል ስዒኑ ዘሎ። ከምኡ ክብል ይኽእል እዩ እቲ ኮሎኔል ስዒኑ። መን እዩ ዘምፅኣ ነታ ለውጢ? መን እዩ ኸ ዝገብራ ነታ ናይ ምሕደራ ስራሕ እንድሕር ትብል ኮንካ፣ ስቕ ኢልና ስለ ተኣከብና እታ ምሕደራ ስቕ ኢላ ብተኣምር ትመፅእ ኣይኮነን። ልምዲ ክሳይ መሰጋገሪ መድረኽ ኢና ንሕና ንደሊ ዘለና። ኣብ መሰጋገሪ መድረኽ ከዓኒ ተረዲእኻ ኣለኻ፣ ኣዝዩ ንፁር ዝኾነ፣ ኣዝዩ ብቑዕ ዝኾነ፣ ሳዕስዕ እሞ ስራሕኻ ኣይትረስዕ ዓይነት እንዳገበርና፣ ኣዝዩና ፀቢብ ብዝኾነ መገዲ ይኮናን ክንከይድ። ኢቨን ከም ናተይ ርእይቶ እንተኮይኑ፣ ክሳብ ወታደራዊ ደርጊ እውን ክትመፅእ ትኽእል እያ ኣብ ኤርትራ። ኣብ ኣስመራ ደርጊ እውን ክትመፅእ ትኽእል እያ። ካብዚ ዘሎ መኮንናት ሕጂ ደርጊ እውን ክመፁ ይኽእሉ እዮም። ኢቨን ነዚኦም ከማን ኣክሰፕት ክንገብሮም ኣለና፣ ክንቅበሎም ኣለና። ስለምንታይ እንተበልካኒ፣ ዝድለ ዘሎ መሰጋገሪ መንግስቲ እዩ። ንሕና መሰረታዊ ነገር ኢና ንደሊ ጥራይ ኢልና እንድሕር ንሓስብ ኮይና ግን፣ እቲ መሰረታዊ ነገር ንደልዮ ብደይ መሰጋገሪ ይከውን እዩ። ሕጂ ኸ ኣብ ኤርትራ ዝድለ ምሕደራ ማንም ሰብ ብደርጊ ምጻእ፣ ብወታደራዊ ግልበጣ ይምጻእ፣ ብኻልእ ይምጻእ፣ እንታይ ዓይነት እዩ ግዲ ክብል ተቐዳዲሙ እኮ እታ ቅዋም እዚኣ እኳ እያ ክትመስል። ብሕጊ ግዛእና ቅዋም ከኣ ግበር። እዚኣ ኢና እኮ ክንብል። እዚኣ እታ ቀዳመይቲ እያ፣ እታ ተሪፋና ዘላ እዚኣ እያ። ኣብኣ እንድሕር ኮይና ከኣ ነፍሲ ወከፍ ሰብ ኣብታ ሕጊ ሒዙ ክኸይድ። እዚኣ ስለ ዝኾነት እታ ሓንቲ ተሪፋና ዘላ፣ ነዚኣ ክገብር ዘይክእል መራሒ ክመጽእ ኣይክእልን እዩ፣ ኣነ ከም ንዓይ ዝመስለኒ። ዝኾነ እንተኾነ ከኣኒ ካብዚ ሒዝና ዘሎ ስርዓት ዝኸፍእ ስለ ዘየለ፣ ማንም ሰብ ዋላ ንክመጽእ ንሕና ንሕድገት ብቑዓት ክንከውን ኣለና። እቲ ሕድገት ሲ ሕሉፍ ሓሊፉ ገለ ሰባት ዋላ ኢትዮጵያ ኣትያ ተትግልብጠልና ከ ገለ ገለ ክብሉ እውን ትሰምዕ ኢኻ። እዚ ትሕቲ ሞራል ክኸውን ይኽእል እዩ፣ ትሕቲ ገለ ክኸውን ይኽእል እዩ። ኣነ ከም ናተይ ርእይቶ ስጋብ ክንድኡ ኣይበጻሕናን፣ ብዙሕ ብዙሕ ዘሰክፍ ነገር የብልናን። ኣብ ውሽጥና እንተኾይኑ ግን ማንም ሰብ ብዘየገድስ፣ ማንም ሰብ ብዘየገድስ ኤርትራዊ ነታ ቅድም ዝገብራ ዝነበረ ኣልጊሱ፣ ሕጂ 100 ካብ 100 ነብሰ ነቐፌታ ኣይገበረን፣ 100 ካብ 100 ከምዚ ገበረን ዝብል ማዕቐብ ኣሎ። ከምኡ ምባል ጌጋ ኣይኮነን። ከምኡ እንተበለ ሰብ ሓቁ እዩ። ስለምንታይ? ጽባሕ ንጎስ የተኣማምነና ድዩ ኢሉ ስለ ዝሓስብ ዘሎ እዩ። ግን ምስ ምንታይ ከሰንያ ኣለዎ? ምስ ሕድገት። ኩሉ ግዜ ከይረስሐ ዝጸሪ ሰብ የለን። ምኽንያቱ ጽሩይ ተፈጢርካ ከይረስሐ ዝነብር ሰብ የለን። እንተ ደኣ ረሲሕኻ ከኣኒ ከይረሳሕካ ኣይትጸርን ኢኻ። ስለዚ ምስ ከምዚ ንሕድገት ቅሩብ ክኸውን ኣለዎ እቲ ህዝቢ ኤርትራ። ንሕና ንፍቶ ኣይንፍቶ ካብ ቁጽጽርና ወጻኢ ብዝኾነ መገዲ ግን ከምዚ ክብላ ዝጸንሐ የማነ ሕጂ ኩላህና መን ኢና እቶም ኣብኡ ንእከብ ዝተኣከብና ከየገደሰ ስቕ ኢልካ እንድሕር ርኢኻዮ ብታሪኽ ብተመኩሮ ዝረኣኻዮ መዓት ስኻ ዘይትቕበሎ ወይ ድማ ኩላህና ዘይንቕበሎ ሰብ ኣብኡ ኣብቲ ሰላማዊ ሰልፊ መጺኡ። ገሊኡ ንኻልእ ስራሕ መጺኡ ክኸውን ይኽእል። ምናልባሽ ተላኢኹ መጺኡ ክኸውን ይኽእል። 95 ካብ 100 ልዕሊኡ ካብ ሚእቲ ግን ኣብዚ እዋን እዚ ተረዲእዎ እዩ። እዘን ገዛውቲ ዝፈርሳ ዘለዋ እኳ መብዛሕተን ናይ ከፈልቲ 2 ካብ 100 እየን። ስለምንታይ እዮም ሕጂ ገዛውቶም ከምዚ ዝገብሮም ዘሎ እንተበልካ፣ ሕጂ ንሳቶም ብዓቐን ከርእዩ እኳ እዮም ጀሚሮም እቶም ከፈልቲ 2%። ንሃገርና ኢልና ከንኸፍል ጸኒሕና፣ ግን ሃገርና እኳ ኣብዚ እዋን እዚ ቃሬት ቃሬት እኮ ሸቲታ፣ ከምዚ እኮ ኮይና እኮ ክብሉ ጀሚሮም ሕጂ ንሶም። እዚ ሓቂ እኮ እዩ። ቅድም ኢልና እንተትሪኣ ግን ንሕና እዞም ስንኩላን ከምዛ ሕጂ ክትብላ ዝጸናሕካ ዋላ እዞም ካልኦት ኩላህና ተጋሩ ኢና በጠማምትኦም። ስለምንታይ ንኤርትራ ተቃወመ፣ ንመንግስቲ ኤርትራ ንኢሳያስ ኣፈወርቂ ተቃዋሚ ኩሉ ወይ ትግራዋይ እዩ ወይ ድማ ገለ እዩ ገለ እዩ ገለ እዩ ወይ ድማ ናይ ፕሮ ናይ ኣሜሪካ እዩ ወይ ድማ ናይ ጀብሃ እዩ። ከምዚ እዩ ክበሃል ጸኒሑ። ሕጂ ግን ኣብ ምንታይ ኣምጺኣትና መሲልካ? ኢላ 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 እታ መቕሎ ኩላህና ኣብኣ ተኣኪብና። ሕጂ ተኸዲንና ከይንጠፍእን ከይንጥበስን ጥራይ እያ ዘላ እታ ቃልሲ። ኣብ ከምዚኣ ሕድገት ምግባር ተድልያ። ክንተሓቋቆፍ። ስለምንታይ ቆንጠፍጠፈ እውን ተሓቁፍ እኮ። ዝኾነ እንተኾነ ከይትጸድፍ ክትብል ቆንጠፍጠፈ እውን ተሓቁፍ ኢኻ። ሓቂ እዩ። እታ ሃገርና ኣብ ከምዚ ኩነታት እያ በጺሓ ኢልና እንድሕር ንኣምን ኮይና፣ ሎሚ እዚ ከለ እዚ ከምዚ ዓይነት ታሪኽ እዩ ነይርዎ፣ ኣብታ ሰልፊ እኮ ኣትዩ፣ እታ ቀዳመይቲ፣ ኣብታ ሳልሰይቲ ራብዓይቲ እኮ ሰልፊ ኣትዩ ነይሩ። እቲ ሰልፊ ጥበብ ናይ ሰልፍታት ብዙሕ ጥበባት ገይሩ ብዙሓት ኣትዮም ዘይፈልጡ እቲ ኣሎ። እዚ እቲ ንፈልጦ ንሕና ንቆጻጸሮ ዝርዳእና እዩ። ኣብ ሰልፊ ኣትዮም ዘይፈልጡ ሕጂ ኣባላት ሰልፊ ኢኹም ክብልዎም ከለዉ ቧዕ እሞ እዚ ከምዚ ገይሮም እዮም ሓለፍቲ ክኾኑ ነይሮም ከምዚ ኮይኖም ኢሎም ህሩግ ህሩግ ደድበሉ ክጠዓሱ ውዕሉ ኣለዉ። ሕጂ እዝግዮ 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 ክብሉ ይሓድሩ ኣለዉ። ኣነ እዚ 100 ካብ 100 ባዕለይ ይፈልጠልካ እየ። ስለዚ ኣብዚ ሰዓት እዚ ንዓና ዘድልየና እንታይ መስለካ? ኣብ ውሽጥና ዘሎ ምክፍፋላት ነዚ ኣወንዚፍና ጥራይ ነቲ ዓንዲ ማእኸል ከመይ ገርና ንሓቑፎ እምበር እቲ ጨንፈራት ኣብቲ ዓንዲ እዩ ዘሎ። ነቲ ዓንዲ ግን ከመይ ገርና ንሓቑፋ? ከመይ ገርና ናህና ንገብራ? እዚኣ እያ ዘላ እታ ሕቶ። ብዙሕ ዝሰግኣሉ ነገር ኣይኮነ። ኣብ ዓለም ዘሎ ፖለቲካ ተሪኢኻዮ፣ ኢትዮጵያ ዘሎ ፖለቲካ ሕጂ እዚ ቀንዲ ጽላል ኮይንዎም ዘሎ ደይ ንሕናስ ከም ሰብና ኢና እዮም ኢሎምና። ኢሳያስ ነገር ክትጽግሞ ከላ ዲሞክራሲ ወይ ርኢኹም እኮ ኢልና። ኣብዚ ዓለም እዚ ዲሞክራሲ ርኢኹም ክብል ከሎ ሕጂስ ኣንታ ንዕኡ ሲ ብፖሊሲ ደረጃ ዝጸገሞ ድኾን ነይሩ ኮይኑ ክኢልና ከነመኽልዮ ንባዕልና ኢና እኳ። ኣብ ፋክት መጺኻ ክትሪኦ ከለኻ፣ ብጭቡጥ ነገር ክትሪኦ ከለኻ ግን ንመን ሒዙ ክኸይድ ይደሊ ኣሎ? ኣበይ ናይ ጎልጎል? ዋላ ሽፍትነት ተኾነ እውን ሰብ ሒዙ ይኸይድ። ንመን ሒዙ ክሽፍት ሕጂ? ንመን ሒዙ? እዛ ኤርትራስ ኣሚኑላ ዶ ኣይኮነ መሸፈቲ ጥራይ ተጠቒሙላ ዘሎ ንብሎ ዘለና ብኸምኡ። ሕጂ ግን ብዙሕ ከይንህውትት እንታይ እየ ዝብል ዘለኹ ኣነ? ኣብዚ ሰዓት እዚ፣ ኣብዛ ሰዓት እዚኣ እታ ሕድገት ትበሃል ነገር ከነዘውትር ክንክእል ኣለና። ንፍቶ ኣይንፍቶ ከይንጸድፍ ቆንጠፍጠፈ ክንሓቁፍ ኣለና። እዚ እንታይ እዩ? ንግደፎ ከለና እቲ ካልእ ካልእ ገለ ከምዚ እኮ ኣይኮንኩን ዝብል ዘለኹ። ግን ሰብ ክእረም ከም ዝኽእል ከዓ ክንፈልጥ ክንክእል ኣለና። ከይነገረና ከመይ ጌርና ሕጂ ክንከይድ ተተባሂሉ ሓደ ነውሪ እዩ። ብቐንዱ ፖለቲካ ምስጢር እዩ። ኣብዚ ንሕና ክንፈልጦ ክንክእል ኣለና። እዚ ፖለቲካ ክበሃል ከሎ ምስጢር እዩ። ሕጂ እቲ ምስጢር ፖለቲካ እንድሕር ኮይኑ ገለ ናይ መንግስቲ ሰራሕተኛ ኮይኑ ደሞዙ እዩ ዝበልዓሉ። እቲ ገለ ግን ናይ ህዝቢ ገልጋሊ ኮይኑ ብጥርሑ እዩ ዝሓልፈሉ። ከምኡ ተጋዳላይ ሰራሕተኛ መንግስቲ ዝሓለፈ ማለት እዩ። መንግስቲ ምስ ሓዘ ከዓ ነቶም ዘድልይዎ ብገንዘብ እንዳሰርሐ ክኸይድ ከሎ እቲ ገሊኡ ብገንዘቡ ይነብር፣ እቲ ገሊኡ ከዓ ምእንቲ ሃገሩ ይጠፍእ፣ ምእንቲ ሃገሩ ከዓ ከምኡ ኢሉ ይነብር። ከምዚ ከዓ ትርኢ። ስለምንታይ? ምስጢርነት ናይቲ ፖለቲካ ስለ ዝረኣየካ። ሕጂ እዚ ከም ዘለዎ ውሁብ ክንቆጽሮ ክንክእል ኣለና። ኣብ ፖለቲካ ኩልኻ ማዕረ ኩሉ ነገር ክትፈልጦ ማለት ኣይኮነን። ኣብ ፖለቲካ ንኩሉ ነገር ከዓኒ ብጽሬት ዓይኒ ርኢኻ ማይ ዘይተንከፎ ሻሽ ዝመስል ኢልካ መራሕን ክስታይን ከተምጽእ ከምኡ ክትብህግ ኣይኮንካን። ሕጂ ናብቲ ኤለመንታሪ ደረጃ ክንምለስ ኣይንኽእልን ኢና ናይ ፖለቲካ። ስለዚ ብሕድገት ዝተሰነየ ብገፊሕ ኣረኣእያ ብኸምዚ ዝተሰነየ እንተ ደኣ ኮይኑ ሓንቲ ኣብቲ ዝብጻሕ በጺሕና ኢና ዝብል ርእይቶ እዩ ዘለና ኣነ። እዚ ናይ ኢትዮጵያ ከም ዝኣመሰለ ስግኣት ኣሎ ገለ ኮላም ፋርቕ ጥራይ እዩ፣ ዕድመ መንውሒ ጥራይ እዩ። ጽባሕ ንግሆ ገለ እንድሕር ኮይና ግን ህዝቢ ኤርትራ ባህርያዊ ዝኾነ ዝፈላለ ነገር ከም ዘይብሉ 100 ካብ 100 ሰርቲፋይ መረጋገጺ እዛ ናይ ትማሊ ናይ ጀነቫ ከማን ርኢናያ ኢና። ስለዚ ሕጂ ሕድገት ክንቀዳምነት ክንህብ ኣለና። እዚኣ ወደሓንካ። ኦኬ፣ ኦራይት። እዛ ሕድገት ትብል ቃል ብዙሕ ግዜ ትለዓል እንድያ። ኣብ ገለ ርእስቲ ክትለዓል እንከላ ከኣ እንታይ ዝብል ኣሎ? ነዞም ሕጂ ምስዚ መላኺ ስርዓት ኮይኖም ኢሳያስ ብቐንዱ እቲ ከይሲ ርእሲ ሃገር ከም ሓደ ኤክስትሪም ገበነኛ ምዃኑ ተገሚቱ ወይ ከዓ ተራእዩ፣ እቶም ኣብ ሽርክኡን ኣብ ዙርይኡን ኮይኖም ኣብ ናቱ ሓጢኣት ዝተሳተፉ ኸ ከመይ ጌርና ኢና ሕድገት ንህብ? ነዛ ኩላ ጉጅለ 15 በላ ማእከላይ ካድር፣ ጋዜጠኛታት፣ ሃገር ብሃገራ ቤት ማእሰርቲ ኮይና ዜጋታት ኤርትራ ኣብ ፈቐዶ ኣብያተ ማእሰርቲ ናይ ሕድሪ ተዳጒኖም እንከለዉ፣ እዚ ኩሉ ሽግርን መከራን ዝረኣዩ ስድራ ቤታት ኤርትራስ ከመይ ገይሮም ሕድገት ክገብሩ ክእሉ? ንመን ኢና ሕድገት ንህብ ዝብል ሕቶ ይለዓል እዩ። ስለዚ እቲ ናትና ሕድገት ወይ እቲ እንገብሮ ሕድገት ክሳዕ ኣበይ እዩ ክኸይድ ዝኽእል? ንመን ኢና ሕድገት ንገብርን ዘይንገብርን? መን ኢኸ ሕድገት ዘፍቅድ? ሕድገት ኣበየናይ ይውሰን፣ ኣበየናይ ከ ይድረት? እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ መልሲ ናይዛ መወዳእታ ዝቐረበት ሕቶን ካልእን ኣብ ዝመጽእ መደብና ክቐርብ እዩ። ክሳብ ሽዑ ሰናይ ምስ ኩልና።